ኮኔክሽን ይቕረታ እንዳበልና ኢና ቀዲምና። I don't know፣ እቲ ኮኔክሽን ቢዚ ገይሮሞ መስለኒ። So ናይ ሎማዓንቲ ርእስትና ከምታ ትሪእዋ ዘለኹም ኣብቲ ተወጢሓ ዘላ ወይ ከዓ ተቆጢራ ዘላ ናይ ሓባር ስራሕ ንምስራሕ ንደሊ ዶ? Yes, everybody፣ ኩልና ከም እንደሊ ንፈልጥ ኢና። እዚ ናይ ሓባር ስራሕ ንምስራሕ ከ እንታይ እዩ ንዝብል ሕቶ ብዙሕ ነናትካ ኦፒኒየን ክትቦ ትኽእል ኢኻ፣ ነናትካ ምርጫ፣ ነናትካ ኣገላልፃ ክትገልፆ ትኽእል ኢኻ። ግን ናይ ዕብየት ማለት ናይ ሓባር ስራሕ ማለት እዩ። ሓደ ዓብዪ ነጥቢ ኢና ክንዛረብ። ሕጂ እንታይ እዩ እቲ ናይ ሓባር ክንሰርሖ ዝግብኣን ንኽእል ዓይነታት ስራሕ እውን ክንትንትን ኢና። ንውሕ ዝበለ መዓልታት ወይ ከዓ ቪድዮታት ብዛዕባ እዚ ናይ ሓባር ስራሕ ክህልወና እዩ። ኣብነታት እንዳምፃና ከምዚ let's say ኣፓርትመንት ኣምፂና 10 ሰብ ተገዚእኩማ ክንድዚ ክትከውን ትኽእላ፣ ወይ ከዓ እንተገዚእናያ ሓሙሽተ ሰብ ክንድዚ፣ 20 ሰብ ክንድዚ፣ ክንድዚ ዋግኣ፣ ብዙሕ ነገር ናይ ሓባር ትካላት ክስራሕ ዝኽእል ኣብነታት ከነምፅእ ኢና፣ እቲ ቀንዲ ማለት እዩ። So ንምንታይ እዩ ሎማዓንቲ ግን ንመሃር እንታይ እዩ እቲ ሕጊ፣ እቲ መሰረት። So ተሪኢኹም ሓበሻ እቶም ኩሉ ሻዕ ንምንታይ ኢና ናይ ሓባር ዘይንሰርሕ? እዞም ኩሎም ጸዓዱ ተሪኢኹም ዋላ ኩሎም እስራኤላውያን በል ጁስ በል ካልእ ከልበል፣ እዚ ኩሉ ትካላት፣ እዚ ኩሉ ፋክተሪታት፣ እዚ ኩሉ ነገራት ዝውነን doesn't mean ብሓደ ሰብ ኣይውነን እዩ ኣሕዋት። እዚኣ ክትፈልጥዋ ዘለኩም ብሓደ ሰብ ኣይውነን እዩ፣ ብኮርፖሬሽን እዩ ዝውነኖ። እቲ ኮርፖሬት ከዓ እንታይ ይጥቀሙ? እዚ ሕጂ ሎማዓንቲ ንገልጾ ሕግታት እዮም ተጠቂሞም ዝሰርሑ። ኣይፋለጡን ከማን ገሊኦም ንክገርመኩም። ሓደ ብእስራኤል ክህሉ ይኽእል እዩ፣ እቲ ሓደ ከዓ ኣብ whatever ኣብ ኡጋንዳ ክህሉ ይኽእል እዩ ንኣብነት ማለት እዩ። ንሳቶም ኣብኡ ክኾኑ ይክእሉን እዮም። ኣብ ዝኾነ ዓዲ ኮንካ ክትውንኖ ትኽእል ትካላት ኢና ክንዛረብ። ሕጂ እንታይ እዩ፣ ዋላ ኣብ እስራኤል ሃሉ ኣብ USA ዘሎ ነገራት ክትውንን ትኽእል ኢኻ። እንታይ ደኣ እቶም ኣብ USA ዘለዉ ሰባት ክህልዉኻ ኣለዎም። በቲ ሕጊ ትኸይድ እንድሕር ኮንካ፣ ናይቲ ንብሎ ሎማዓንቲ ሕግታት ተቐይድና እንድሕር ንኸይድ ኮይንና ኣብ ዘለና ንሃሉ ክንውንኖ ንኽእል ኢና። ሕጂ ናይ USA ክገልጽ ሎማዓንቲ፣ ዋላ ካብ እስራኤል ኩን ዋላ ካብ ገለ ኮይኑስ ኣብ USA ቦታ ከም ዘለካ እየ ክገልጽ ሎማዓንቲ። ነቲ ቦታ ዘለካ ግን ገለ ክፋላት ኣብ USA፣ ገለ ክፋላት ሰባት ድዮም፣ ኣሕዋት ድዮም፣ ኣዕሩኽቲ ድዮም፣ ደቂ ዓዲ ድዮም፣ ምንም ኮታስ ግሩፕ ተመስሪቶም ክገብርዋ ዝኽእሉ ትካል ኢና ክንዛረብ ሎማዓንቲ። ሕጊ ኢና ክንዛረብ። ሶሪ፣ ትካል ብህጂ ኢና ክንመጽእ፣ ኣብነታት ብድሕሪ ህጂ ኢና ክንመጽእ። ክንደይ ክትገዝእ ትኽእል፣ ናምበራ እንታይ ይመስል፣ ክንደይ ካብ ባንክን ሎን ክትመጽእ ትኽእል፣ ገለመለ ቀስ ኢልና ኢና ክንመጽኦ ንሱ። ሕጂ ግን እንታይ ዓይነት መሳርሒ፣ እንታይ ዓይነት ሕጊ የድልየካ ንስኻ? ተቐላሲ ናይቲ ሕጊ ድኻ ንዝብል ሕቶ እዩ። እቲ ቀንዲ መሰረት ኣሕዋት፣ ዋላ ጉይ ወዓል በይንኻ በይንኻ እዩ። It doesn't matter። ስለዚ እዚኣ ኣርእስቲ እዚኣ ናብ ኩሉ ሰብ ክትበጽሕ እዛ ሕጊ እዚኣ ደስ ይብለኒ። ካብዚኣ ክልተ ሰለስተ ብዙሓት ቪድዮታት እውን ከነምጽእ ኢና። ምስዚኣ ዝተኣሰር I hope ንመሃር በሃላ እየ። ከምቲ ልሙድ share the entire ክገብር ኣለኒ። ሸር እንተዘይኮይነ ፕሊስ ኣጣሽሙ ብሉን ኢኹም። ኦኬ። ሶ ኣብነት እንታይ እዩ ንነብሰይ ከረጋግፅ ኣብዚኣ ቴሌፎነይ፣ ምክንያቱ ብጣዕሚ I don't want just lose that። ስለዚ ተዘይተጋግየ I'm share ፌስቡክ እውን ማለት እዩ። Yes, thank you። So በዘን ክልተ ተኣሽምና ክንጅምር፣ በዘን ክልተ ጥቕስታትና ክንጅምር። So if everyone is moving forward together, then success takes care of itself። ኩልኻ ናይ ሓባር ስራሕ let's say ኣርባዕተ ሓሙሽተ በዚኣ ተፀጊዕና ኣለና፣ ኩልና እንድሕር ሙቭ ንገብር ኮይንና ብሓንሳብሲ እቲ ዓወት ዝበሃል ባዕሉ እዩ ዝመፅእ። Simple word። እዚ በቃ እንድሕር ናይ ሓባር ስራሕ ትሰርሕ ኣሊኻ እቲ ዓወት ባዕሉ እዩ ዝመፅእ ኣሕዋት። በይንኻ እንታይ ኢላትና ኣብዚ ሄለን እንታይ ኢላና? በይንኻ ንእሽተይ ነገር ኢኻ ክትገብር ትኽእል ኣሕዋት። በይንኻ you can do little፣ ንእሽተይ። Together you can do so much። ሓሙሽተ ሰብ ናምበረይ ሃይ ክኸውን እዩ። መ100,000 ኣዋፂኦም መፂኦም times 5 ተጌርካዮ 500,000 እዩ። Right? ናይዚ 500 almost ሒዞም መፂኦም on average ናይ 2 ሚሊዮን ትካል ክገዝኡ ይኽእሉ እዮም። Very easy። ሓሙሽቲኦም ዳውን ፔይመንት ናይዚኣ ገይሮም ናይ 2 ሚሊዮን ትካል ክገዝኡ ይኽእሉ እዮም። So በይንኻ ትረኽቦ ኢንካም ዶ ዋላስ እዛ 2 ሚሊዮን? I know ኢንካም በይንኻ እውን ዓብይ ክኸውን ይኽእል እዩ። ናይ በይንኻ እታ 100,000 ሒዝካ ክትከይድ ትኽእል ኢኻ። ግን the asset እቲ ቫልዩ እዛ 2 ሚሊዮን ተምፃልካ ቫልዩ እታ ዕብየት then ድሕሪ 2 ዓመት ድሕሪ 3 ዓመት ከዓ ነዛ ናይ 2 ሚሊዮን ከዓ another ከምኣ ናይ 3 ሚሊዮን ከዓ ክትገዝእ ትኽእል ኢኻ። This is simple terms ኣሕዋት፣ ከቢድ ነገር ኣይኮነን እዚ። So ነዛ 500 መበገሲ ሓሙሽተ ኮንካ ድዩ 10 ኮንካ መፂኻ ናይ 2 ሚልዮን ትካል እንድሕር ተኺልካ ድሕሪ 2 ወይ ከዓ 3 ዓመት ከዓ ናይ 3 ሚልዮን እዚኣ 2 ሚልዮን እያ ትተክል። ኣብ 10 ዓመት ሚኒማም ኣርባዕተ ወይ ሓሙሽተ ክትገብር ትኽእል። Very simple term። ዝኾነ ሰብ ዝገብሮ፣ ሓበሻ ዘይንገብሮ ማለት ካልእ ዜጋታት ዝጥቀሙሉ ሜላ ማለት እዩ። ስለዚ እዚ ናይ ሓባር ስራሕ እንድሕር ክንሰርሕ ደሊና እንታይ ከድልየና ይኽእል? መጀመርያ እዞም ዶኩመንት እዚኦም ከድልዩና እዮም ኣሕዋት። እዞም ዶኩመንት እዚኦም ኣገደስቲ እዮም። እታ ቀንዲ ዘገድሰና ዶኩመንት ግን እዚ ኣብ ላዕሊ ናትልኩም እያ። እዚኣ ክትሕዝዋ ይደሊ። ኦፕሬቲንግ ኣግሪመንት ትበሃል። ኦፕሬቲንግ ኣግሪመንት ማለት ናይታ ትገብራ ዘለኻ ወይ ከዓ ትተኽላ ዘለኻ ትካል ወይ ከዓ ስራሕ ራን ትገብራ፣ ማነጅ ትገብራ፣ ኩሉ ነገር ትሰርሓ እያ እዚኣ። ሎማዓንቲ እዚኣ ኢና ክንጠቅስ። So በዚኣ ኢኻ ትቕየድ። 10 ሰባት ኮንካ እንድሕር መፂኻ ነዚ ኦፕሬቲንግ ኣግሪመንት ፅቡቕ ጌርካ ካብ መጀመርካ ቅድሚ ምብጋስካ፣ ቅድሚ ምጅማርካ፣ ቅድሚ ምግዛእካ እንተዘይፅሒፍካያ ሕጋዊ ጌርካ በዚኣ ኢኻ ትፍረድ። ቤት ፍርዲ እንተኸድካ በዚኣ ትፍረድ፣ እንተተባኣስካ በዚኣ ትፍረድ፣ ምንም እንተኾንካ በዚኣ። እዚኣ እያ። ኮርት ትኸይድ ኦፕሬቲንግ ኣግሪመንት እንታይ ይመስል ይብለካ። እውን ንሕና ተባኢስና ኢና ሓደ ዓመት ሰሪሕና እሞ ሕጂ ግን ክንፈላለ ኢና እሞ ኦፕሬቲንግ ኣግሪመንት ኣምፁልና ይብለካ ቤት ፍርዲ። እንድሕር ኣብ ኦፕሬቲንግ ኣግሪመንት ናትካ ኣብዚ ፅሑፍካ እንድሕር ድሕሪ ዓመት ባእሲ እንተጋጢሙ ከምዚ ከምዚ ጌርና ክንካፈል ኢና፣ ከምዚ እንተኮይኑ ከምዚ ከምዚ ክንከውን እዩ፣ ኣካየዳ እዚ ቢዝነስ እዚ ከምዚ ከምዚ እንድሕር ዘይብሉ ኮይኑ you lose፣ ክትከስር ትኽእል ኢኻ ንስኻ። So በዚኣ ምቕያድ ነዚኣ ንምፍላጥ እዩ ናይ ሎማዓንቲ ርእስና። ዝኾነ ሰብ ከም ሓበሻ ክልተ ኮንካ ትራክ ትገዝእ፣ ድሕሪ ዓመት ድሕሪ ገለ ትበኣስ። ፋይናል ናይ ሓበሻ ንበኣስ ኢና ኣሕዋት። I don't mean that ማለት ብዙሕ ሰብ ዝኸዱ ክህልዉ ይኽእሉ እዮም፣ ግን ፋይናል ንበኣስ ኢና። እንታይ እንተኢልኩምኒ we don't go with legally ነገር ኣይንኸይድና፣ ሕጋዊ ነገር ኣይንኸይድና፣ እቲ ዶኩመንትድ ነገር ኣይንኸይድና። እታ ዶኩመንት ድሕር ኣልያ ዋላ ተባኣስካ ንስኻ እሳ እያ ትፈልየካ ብኣ ኣይትበኣስን። ናብ ስድራኻ ይሓልፍ፣ ናብ ደቅኻ ይሓልፍ፣ ናብ ቤተሰብካ ኣይሓልፍን እዩ። ንሳ ብኣ ትፈላለ። ተተኻሲስካ ቤት ፍርዲ ከድካ ከዓ ብኣ ትፈላለ። ትውዳእ ታሪስ ንሳ ክትገብራ ከለኻ መጀመርያ ስነ ስርዓት ጌርካ ኢኻ ትገብራ ማለት እዩ። So እዚኣ ኦፕሬቲንግ ኣግሪመንት እያ። እታ ነታ ቢዝነስ ብምሉኣ ቢዝነስ ራን ትገብራ ምንም ካልእ ኣይኮን። ካልእ ምስኡ ዝኸይድ LLC ዝበሃል ኣሎ፣ ክሬት ክትገብር ኣለካ። ሓደ ሊሚትድ ላያቢሊቲ ካምፓኒ ማለት እዩ። ምስኡ ዝኸይድ እዚ ናይ ግድን ክትገብሮ እዩ፣ ግን እታ ቀንዲ እዚኣ እያ ማለት እዩ። ካልእ ፎርማት EIN ዝበሃል ኣሎ፣ ከም ሶሻል ሴኩሪቲ ኮይኑ ዘገልግለካ። ዋላ ኣብ እስራኤል ኩን EIN ይምልከተካ እዩ፣ ኣብዛ ዓዲ ከተውፅእ ትኽእል ኢኻ። ካልእ ታክስ ፎርም ኣሎ፣ እዚ ብምሉኡ ዝስራሕ እዩ ምስኡ ዝኸይድ። እዚኣ ሎማዓንቲ ንጠቕሳ እዛ ኦፕሬቲንግ ኣግሪመንት። እዚ very easy፣ ፀገም ኣይኮነን። ነዚኣ ሓደ ሎየር እዩ ዘዳልዋ፣ ቢዝነስ ሎየር እዩ ዘዳልዋ ኣሕዋት። ኣካውንታንት ከም ደስ በለ ከዳልዋ ክእል እዩ፣ ግን ኖ፣ ንስኻ ኣኼባ ጌርካ ድዩ፣ ኮንፈረንስ ጌርካ ድዩ፣ ዙም ጌርካ ድዩ ምስ ናይ ቢዝነስ ሎየርካ ኣን ኣቨሬጅ ኮስት ካብ 2000 ክሳብ 3000 ኮስት ይገብረኩም ነዚ ኩሉ ዶኩመንት ከተዳልዎ። ሳምፕል ዶኩመንት ኣለኒ፣ መወዳእታ ከርእየኩም እየ መጨረሻ ናይዚ ቪድዮ። ኣብነታት ኣለኒ ፀሓፍኮ። So ኦፕሬቲንግ ኣግሪመንት ትብል ነገር ኢና ክንመሃር ማለት እዩ። ብዙሕ ዓይነት ኢንቨስትመንት ኣሎ ንፈልጥ ኢና ኩልና፣ ራይት? ንኣብነት ሃይ ይልድ ሴቪንግ የድልየካ ድዩ ቲም ወርክ ወይ ከዓ ፓርትነርሽፕ? ኣየድልየካን እዩ። ሰርቲፊኬት ዲፖዚት ንክትገብር የድልየካ ድዩ ፓርትነርሽፕ? ኣየድልየካን እዩ። 401(k) ፓርትነርሽፕ የድልየካ ድዩ? ኣየድልየካን እዩ። ሮዝ IRA ፓርትነርሽፕ የድልየካ ድዩ? ኣየድልየካን እዩ። ሚቹዋል ፋንድ ኖ። ETF፣ ETF ክህልወካ ክእል እዩ፣ ሚቹዋል ፋንድ እውን ክህልወካ ክእል እዩ። ክሬት ክትገብር ትኽእል እንድሕር ኮንካ ንስኻ PO ዝበሃል ኣሎ፣ ሃይ ኣድቫንስ እንድሕር ኬድካ የስ፣ ንስኻ ባዕልኻ ኣዝ ማናጀር ኮንካ ኢንቨስት ትገብሮ ናይ ብዙሓት ሰባት ኣኪብካ ገለ ክትገብሮ ትኽእል ኢኻ። ጀስት ያ፣ ሕጂ ንሕና ግን ኣተ ቤዚክ ነገር እየ ክዛረብ እደሊ ዘለኹ። ናብ ስታክ፣ ኢንዲቪጁዋል ስታክ ክትገብር ፓርትነር የድልየካን እዩ? ኣየድልየካን እዩ። ምናልባት ዘድልየካ ንስኻ እንድሕር ለሰይ ኣብ ዕድል ዘይብሉ ኣብ ዕዳጋ ናይ ስታክ ዘይብሉ ዓዲ እንተሊኻ፣ ምናልባት ኣብ ዕዳጋ ናይ ስታክ ዘለዎ ኣብ USA ዘሎ ሓውኻ ድዩ ቤተሰብካ ምስኡ ሸር ኮንካ ክትሰርሕ ትኽእል ኢኻ። ፀገም ዝበሃል ኣይኮነን። እንታይ እዩ ኩሉ ብስሙ እዩ ሴት ዝኸውን፣ ኩሉ ብናቱ እዩ ሴት ዝኸውን፣ ኩሉ ነገር እዩ። ናትካ ሳይድ ግን ኣግሪመንት፣ ኦፕሬቲንግ ኣግሪመንት፣ ዝኾነ ኣግሪመንት ክህልወካ ኣለዎ፣ ናይ ስምምዕ ወረቐት ማለት እዩ። እንታይ ዘለኹ እንድሕር ነዚ ዕድል እዚ ክትረኽቦ ዘይትኽእል ኮንካ፣ let's say ኣብ ዓዲ እንግሊዝ ተዘየለኻ፣ let's say ኣብ ኣውስትራልያ ተዘየለኻ፣ let's say ኣብ ካናዳ ተዘየለኻ፣ let's say ኣብ ኣፍሪቃ እንተሊኻ፣ ገንዘብ ተለካ ኣብ ስታክ ዲ ኣብ ካልእ ዲ ክትዋፈር፣ ኣብ ኣፍሪቃ እውን ኣሎ። So ምናልባት ኣብ ዘይብሉ ዓዲ እንተሊኻ ማለት እዩ፣ ክትረኽበሉ ኣብ ዘይትኽእል እንድሕር ኮንካ ክትገብሮ ትኽእል። ካልእ ቢዝነስ ኦውኒንግ፣ የስ፣ የድልየካ እዩ ፓርትነርሽፕ። ኣብ እስራኤል ዘሎ ሓወይ ምስ ኣነ ኣብዚ እንድሕር ኣልየ፣ ክልተና ሲምፕል፣ ክልተና ሓንቲ ድኳን ክንከፍል ንኽእል ኢና ንኣብነት ማለት እዩ። እንታይ በታ ኦፕሬቲንግ ኣግሪመንት ተሰማሚዕና ንኸይድ። ንሱ ይፍርመላ፣ ኣነ ይፍርመላ። ክንደይ ኣምፅኡ፣ ክንደይ ኣምፅኤ፣ ድሕሪኡ ክንደይ ሰዓት ኣነ ይሰርሕ፣ ንሱ ኣይሰርሕን ኣሎ። ኣብ ክንድኡ ኸ ሓደ ሰራሕተኛ ከምፅእ ከሎ ኸ ንክንደይ፣ ነቲ ሰራሕተኛ ክንደይ ይኽፈል፣ ክንደይ ይጅመር፣ whatever፣ እዚ ኩሉ ስታይል ጌርካ እንድሕር ከይድካ ኣየበኣሰካን እዩ። ክርእየኩም እየ ኣብቲ ቴምፕሌት ምስ ኣተውና ብሕልፊ ሚቹዋል ፋንድ ዝበሃል ኣሎ። ኣነ ናተይ ፎካሰይ ብዝያዳ ፓርትነርሽፕ ኮንካ ትሰርሖ። ኣብዚ ክዛረብ ከለኹ ክልተ ነገር እዩ ኣነ ከም ተመክሮ ዋላ እውን ከም ትምህርቲ ክምህሮ ዝደሊ። መጀመርያ ሪል ኤስቴት ቁፅሪ ሓደ ዝህቦ እየ ኣነ። ኣፓርትመንት በል፣ ኮመርሻል በል፣ ሃውስ በል፣ ዱፕሌክስ በል፣ ትሪፕሌክስ በል፣ ፎርፕሌክስ በል፣ ኩሉ ማለት እዩ። ብሓፈሻ ሪል ኤስቴት ደብኡ ኣብ ክንዲ ሓደ ብዙሕ ጉጅላዊ ግሩፕ ኮንካ እንድሕር ከይድካ ተመራፂ እዩ። እቲ ፍሩት፣ እቲ ጥቕሚ፣ እቲ ቤስት ንሱ እዩ። ክንኡ ቢዝነስ ከዓ ናይ ሓባር ክትገብር ትኽእል ኢኻ። ቢዝነስ ክብል ከለኹ ዕብይ ዝበለ ቢዝነስ፣ let's say ቢራ ፋክተሪ ንበሎ ንኣብነት፣ ዓብይ ነገር እዩ። ናይ 10 ሚልዮን፣ ናይ 15 ሚልዮን ክኸውን ይኽእል እዩ። So ፕሮዲስ ዝገብራ ቢራ ተፍሪ፣ ቢራ ተብል ማለት ንኣብነት። እዚ ዓብይ ነገር ከዓ ኣነ ግሩፕ ጌርካ ክትከይድ ትኽእል። ዓብይ ዓይነት ሾፒንግ ሞል፣ ሾፒንግ ሞል ከዓ ከም ግሩፕ ጌርካ ክትከይድ ትኽእል። ግን ኣብኡ እንታይ እቲ ካሽ ትራንሳክሽን ዘሎ ኣብ መንጎኻ ዝመሓላለፍ ዘሎ ገንዘብ ነዚ ማናጀር ጌርካ፣ ማናጅመንት ጌርካ ብስነ ስርዓት ነቲ ኦፕሬቲንግ ኣግሪመንት ድሕር ፅሒፍካዮ ኢኻ ክትከይድ ትኽእል። So እተን ክልተ እየን ተመረፅቲ፣ ኣብ ሪል ኤስቴት በል ወይ ከዓ ቢዝነስ ምውናን በል። ቢዝነስ ክብል ከለኹ ግን let's say ትራክ ክትሰርሕ ትኽእል ኢኻ ናይ ሓባር፣ ኢንክሉድ ንሱ እዩ ማለት እዩ። ካልእ በዓል ክሪፕቶ፣ በዓል ኮሞዲቲ፣ በዓል ኢንሹራንስ፣ ኤዱኬሽን፣ እዚ ኩሉ ሲ as type of investment as single ኮንካ ክትገብሮ ትኽእል ኢኻ። So እንታይ እቲ ንዓኻ ኢንቨስት ምስ ፓርትነር ዘግብረካ ዘሎ? እንታይ እቲ ቀንዲ? What is this? እቲ ፓርትነርሽፕ ከ ዝበሃል ከ እንታይ እዩ? መጀመርያ ክልተ ወይ ካብ ክልተ ንላዕሊ ትገብሮ እዩ ፓርትነርሽፕ። ኩሉ እቲ ናታ ትካል እታ ዝገብርዋ ሪስፖንሲቢሊቲ ሸር ይገብሩ፣ ይማቐሉ። እቲ ዘለዎ ኣሰት፣ እቲ ዘለዎ ሃብቲ ሸር ይገብሩ። እቲ ዝኸሰቦ መኽሰብ ሸር ይገብሩ። እቲ ፋይናንሻል ድዩ and then ዝኾነ ሕጋውን ዘይሕጋውን ኩሉ መቕፃዕቲ ድዩ ካልእ ከዓ ሸር ይገብሩ። That's simple. Everything share. ኩላ ሸር ኢና ንብል ዘለና። So ድሕሪኡ እቲ ዝኸሰብዎ መኽሰብ ናብ ባዕሎም let's say ንበሎ ናይ ሓደ፣ ብዙሕ ኢና ንዛረብ ኣለና፣ ናይ ሓደ 2 ሚልዮን ገዛ ገዚእካ ኣለኻ፣ ኣፓርትመንት ገዚእካ ኣለኻ፣ 10 ሰብ ኢኻ። ካብዚኣ 10 ሰብ ሽዑ at the end of the year 100,000 ከሲብካ ንበል። ኩሉ ከፊላ፣ ሞርገጃ ከፊላ፣ ሰራሕተኛ ማናጀራ ከፊላ፣ ገለኣ ከፊላ፣ 100,000 ከፊልካ። እተን 100,000 ናብ 10 ኢኻ at the end of the year ይመቓቐላ በታ ኦፕሬቲንግ ኣግሪመንት። ሽዑ ንስኻ እንተን 10,000 ምስ ረኸብካያ፣ ንስኻ 10,000 ኣታዊኻ ኣብ ዓመት፣ ነዚኣ ከይድካ ከዓ ናበይ ክትገብራ ኢኻ? ናብታ ፐርሰናል ናይ ባዕልኻ ታክሲ፣ ፐርሰናል ታክስኻ ሪተርን ከዓ ፋይል ክትገብራ ኢኻ። As K1 ከይዳ ትኸውን ማለት እዩ። ተወዲኣ። That's ካልእ ዋላ ሓንቲ ዝምሕልለፍ ዝተሓላለፍ ነገር የብሉን ማለት እዩ። So ሲቲዘን ዘይኮኑ፣ USA ዘይነብሩ ኣብ USA ፕሮፐርቲ ክገዝኡ ይኽእሉ ዶ? ማለት ከም ሪል ኤስቴት? Yes, the answer is yes. እንታይ ዘለኹ፣ ኣብ እስራኤል ኮንካስ ኣብ USA ኢንቨስት ክትገብር ትኽእል ኢኻ። ኣብ ዓዲ እንግሊዝ ኮንካስ ኣብ USA ኢንቨስት ክትገብር ትኽእል ኢኻ። ኣብ ዝኾነ ዓዲ ኮንካስ ኣብ USA ኢንቨስት ክትገብር ትኽእል ኢኻ ዘለኹ። ሕጂ ብዙሓት ኣሕዋት ኣለኹም ገንዘብ ዘለኩም ኣብ USA። እዞም ብዙሓት ኣሕዋት ዘለኹም ኣብ USA፣ እንድሕር ንስኻ ሓደ ዓዲ ትፋለጥ ኩልኹም ደቂ ከባቢ እንድሕር ኮንኩም ትፋለጡ ኮንኩም ኣብ USA ኻ ከማኹም ጉጅለ እንድሕር እቲ ፍቅርን እቲ ስኒትን ክህሉ ኣለዎ መጀመርያ ማለት እዩ። እንተልዩ እታ ኦፕሬቲንግ ኣግሪመንት እንድሕር ተፈጢራ ኣብዚ ዓዲ ዘሎስ በቲ ገንዘብኩም ኢንቨስት ገይሩስ ኣብዚ ዓዲ ትካል ክገብሩ ትኽእሉ ንስኻትኩም ኢና ንብል ዘለና። ሲምፕል ንስኻ ስፔሻሊ ኣብ ሪል ኢስቴት እንድሕር ኮይኑ ሓንቲ ኣፓርትመንት ዝሓዘ 20 ዩኒት ትሃልዋ ዋላ 30 ዩኒት ተኻረይቲ ንበላ ባይዘወይ ንሳ ቀዳመይቲ ከምፃ እያ ደሓን ኣብዚ ግላስ ንዓ ኣብ እስራኤል ኮንካ እንድሕር ኣብዚኣ ምስቲ ብዘለዉ ቤተሰብካ ድዮም ደቂ ዓድኻ ድዮም ኣዕሩኽትኻ ድዮም ትፈትዎ ድዮም ብ100,000 ኣዋፅእ፣ 50,000 ኣዋፅእ፣ 20,000 ኣዋፅእ እንድሕር ገዚእካ ክትገዝኣ ትኽእል ኢኻ። ዋና ኢኻ ኣብኡ ኮንካስ ዋንነት ኣለካ ንስኻ እየ ዝብል ዘለኹ ኣነ። ይምልከተካ እዩ። እንድሕር ኣብዚ ክዕልቑዋ ጀሚሮምስ ክትከስስ እውን ትኽእል ኢኻ ኣብኡ ኮንካ። ብምንታይ? በታ ኦፕሬቲንግ ኣግሪመንት ትፀሓፍ ኣፀሓሕፋ ከምፃልኩም እየ ፎርማት ናታ ከይተረፈ ከምፅእ ማለት እዩ። ሶ የስ USA ዘይትነብር እንድሕር ኮንካ USA ሲቲዘን ይኹን ዋላ ግሪን ካርድ ይሃልወካ ሲ ኣብቲ LLC መንበር ክትከውን ትኽእል ዶ ንዝብል ሕቶ ኸ የስ። እዚኣ ኸ እታ ሊሚትድ ላያቢሊቲ ካምፓኒ ማለት። ሶ ሰለስተ ዶኩመንት እየን ዘድልያኻ፣ ኦፕሬቲንግ ኣግሪመንት፣ LLC፣ እንታይ EIN፣ ሶሻል ሴኩሪቲ። በዚኣ ጌርካ ኢኻ እታ ቢዝነስ ዘድልያካ ራይት። ሶ ኦፕሬቲንግ ኣግሪመንት ክገዝእ ይኽእል ኢልና፣ ኣብታ ኦፕሬቲንግ ኣግሪመንት ክተእትዎ ትኽእል ኢኻ ኢልና፣ LLC ኻ ክተእትዎ ትኽእል ኢኻ ኢልና። ኣየንቲ እያ ተርፈና ሕጂ? እታ EIN፣ ሶሻል ሴኩሪቲ ከምዚ ናይ ውልቅና ማለት እዩ፣ ኣይደንቲፊኬሽን ካርድ ናይታ ቢዝነስ። ሶ ኣክንዲ ኣብ እስራኤል ስለ ዘሎ ወይ ኣብ ዓዲ እንግሊዝ ስለ ዘሎ ዝሓውኻ እዚ እንታይ ትበሃል ITIN ትበሃል የውፅእ ኦንላይን ቨሪ ኢዚ። ኣብ ናይ irs.gov ኬድካ ኣብዚ irs.gov ጌርካ ከተውፅኦ ትኽእል። ኢንዲቪጁዋል ታክስ ፔየር ኣይደንቲፊኬሽን ናምበር ይበሃል። ናይ ዓመት ክኸውን ይኽእል፣ ናይ 2 ዓመት ክኸውን ይኽእል፣ ዲፐንድ ማለት። ሶ እቲ ሰለስቲኡ እቲ ኣሎ ዝበሃል ንዓይ ኣነ ብ USA ኮይነ ክረኽቦ ዝግብኣኒ ናምበር እንድሕር ትረክብ ኣሊኻ ምሳይ ኮንካ ኢንቨስት ክትገብር ትኽእል ኢኻ። ሕጋዊ ኢኻ ንስኻ። ገንዘብካ ኣይኮንኩን ኣነ ክሰርቀካ ወይ ከዓ ኣነ ኣይኮንኩ ክሰርቀካ። ሶ እዚአን እየን ዘድልያኻ። እታ ኦፕሬቲንግ ኣግሪመንት ክትፅሕፍዋ ኢኹም ብሓንሳብ ኮንካ ክትፀሓፍ እያ። ኣብኣ ኩልኻ ክትፍርም ኢኻ። ኣት ኤንድ ኦፍ ኣብታ መጨረሻ ፔጅ ኩልኻ ኢኻ ትፍርም። እታ LLC ዝበልናያ እዚኣ ከዓ ክትከውን ትኽእል ኢኻ፣ ምክንያቱ በታ ኦፕሬቲንግ ኣግሪመንት እያ ንሳ ትወፅእ፣ ንሳ LLC ንሳ ኔም ምስ ሃብካያ ማለት እዩ። ደን ንስኻ ኸ ናይ ባዕልኻ TIN ከዓ ክትወፅእ ትኽእል ኢኻ፣ ምክንያቱ you gotta pay tax በል ታክስ ንቐረፅ እዩ። ኣብ ታክስ ምሽክዕላል የለን ኣሕዋት፣ ተጠንቀቁ። I'm accountant። ኦኬ፣ so do you need business partner? ቢዝነስ ፓርትነርስ የድልየካ ድዩ? የስ የድልየኒ እዩ። ከም ደስ በለ ኣነ በይነይ ጉይ ውዒለ እዳ ዝማረር ዋላ እንተተዓንቂፈ በይነይ ጥራሕ ክዕንቀፍ። ሓደ ኣብ ብዙሓት እንድሕር ኮንካ እውን ናይ ብዙሕ ርእሲ ኣሎ፣ ብዙሕ ብዙሕ ኢኻ ክትዛረብ ትኽእል ሓደ ማለት እዩ። የድልየካ ዶ? የስ የድልየኒ ማለት በይነይ ክኸይደ ተልካ በይንኻ ክትከይድ ትኽእላ። ሶ እንታይ እዩ ጥቕሙ ዝብል ነገር ግን ቢዝነስ ፓርትነር ዝብል ጥቕምታት ዘለዎ እንታይ እዩ ዝብል በቃ ብጣዕሚ ወርዝ ዝኾነ ኮንሲደር እዩ። ስፔሻሊ ፋንዲንግ። ክልተ ሰብ 50,000 ኣዋፂኦም ወይ 100,000 ኣዋፂኦም ዝጅምርዋ ትካልን 10 ሰብ ኣነ ክልተ ኮይና 200,000 ሒዝና ክንቀርብን 10 ኮይና 500,000 ሒዝና ክንቀርብን በበይኑ እዩ። እቶም 500 ሒዞም ዝቐርቡ ሰብ ዝለዓለ ዝዓበየ ዝበለፀ እዮም ክገዝኡ። እቲ ዝዓበየን እቲ ዝለዓለን እቲ ዝበለፀን ከዓ ሞር ፕሮፊት ዘለዎ እዩ። ኣኮርድ ካልኩሌሽን ክትገብሮ ትኽእል ኢኻ። እሱ ሞር ካብ ሃስል ካብ ነገራት እውን ዝረሓቐ እዩ። ሶ የድልየካ እዩ። ንምንታይ? You need more money። ካልእ ኩሉ እቲ ዝበልናዮ ሪስፖንሲቢሊቲ ሓላፍነት ኩሉ ነገር ከዓ ፋሕ ይብል ኣብኡ። ካልእ ዕድል እንተዘይብልካ ንስኻ ኦፖርቹኒቲ እንተዘይብልካ ኣብ እስራኤል ትነብር እንድሕር ኮንካ ከዓ ኦፖርቹኒቲ ይኸፍተልካ። ምስ ኣሕዋትካ ድዩ ምስ ቤተሰብካ ድዩ ምስ ደቂ ዓድኻ ኮንካ ኣብዚ ትካል ድዩ ቢዝነስ ትገብር ኣለኻ። ሶ የድልየካን ፈረቓን እዩ። በቃ የድልየካን ፈረቓን ኢና ንብል ዘለና ንሕና። እታ ግን ናይ መን ግዙእ ክትኮን ኣለካ ንስኻ? ናይታ ሕጊ ግዙእ ክትኮን ኣለካ። ካልእ ምስኡ ዝተኣሰር ብጣዕሚ ነቲ ትመርፆ ሰብ ኣዚኻ ክትጥንቀቀሉ ዘለካ ወይ ከዓ you know ብውሽጢ ክትሓልፎ ዘለካ ነገራት እዩ። እቲ ኩሉ ጥቕምታት ይፈላለየልና እዩ። ናይ ገሊእካ ሓይሊ ክህልወካ ክእል እዩ፣ ገሊእካ ዊክነስ ክህልወካ ክእል እዩ። ሕጂ ናይ ኩሉ ባላንስ ኣውት እንዳገበረ ይኸይድ። ከመይ ጌርካ ፒክ ትገብር? ከመይ ጌርካ ክትመርፅ ትኽእል? ኣነስ ኣብ እስራኤል እንተልዩ ዋላ ብስም ሓወይ ዳ ይኹን እምበር ከመይ ገይረ ፒክ ይገብሮ ኣነ? ከመይ ገይረ ክመርፆ ይኽእል ኣነ? መጀመርያ ስኪልስ እንታይ እዩ ዝብሎ ሕጂ ሶርስ ከምፃልኩም እየ። ካብዚኣ ዘምፃኽዋ ሶርስ ኣብ መወዳእታ ከምፃልኩም እየ። ስኪልስ እንድሕር ተኻኢሉ ፅቡቕ እዩ። ለሰይ ብዛዕባ ኣካውንታንት የድልየካ ኣብቲ ግሩፕ፣ you know ናይ ብሮከር የድልየካ ኣብቲ ግሩፕ። ሕጂ እንታይ እዩ ዘለኹ? ማናጀር የድልየካ ኣብቲ ግሩፕ። ሞያውያን የድልዩኻ ንኣብነት ማለት እዩ። እቶም ሞያውያን በብሞያኦም ከገልግሉኻ ትመርፆም ኣለኻ ማለት እዩ። ብቕንዕና ማለት ክንሪኦ ከለና ዋላ ምስ ጸዓዱ ኣለዉ ኣብዚ ያ ኢንቨስት ክትገብር ትኽእላ። ያ ብጣዕሚ እዮም ዝጅምሩ ማለት እንታይ ኢኻ ንስኻ ትገብር ዘለኻ ተኣምኖ ነዚ ሕቶ? የስ፣ እቲ ጅስት ሌጋሊ ሕጋዊ እዩ። ኩሉ ወረቃቅቲ ኣለካ፣ ጸገም ዝበሃል የብልካ ማለት እዩ። ሞያውያን እዮም፣ በብሞይኦም ዝቐርቡ እዮም ናብኡ ማለት እዩ። ሶ ንስኻ ከመይ ጌርካ ትፒክ ንዝብል ከዓ ብኸምኡ ክትገብሮ ትኽእል ኢኻ። ግን እስኪ ደሓን ኣይበጻሕናዮን ንሕና ከም ሓበሻ ቁሩብ ደንጊና ኣለና። Doesn't matter። ሞያውያን ወይ ከዓ ክኢላታት ጌርና ንሕና ከነኺዶ ንኽእል ኢና። እንታይ ኢኻ ንስኻ በቃ እቲ ቢዝነስ ጎልስ ሓደ ክህልወካ ኣለዎ። እቲ ዕላማ፣ እቲ ዕላማኻን እቲ ሚቹዋል ኣንደርስታንዲንግ ዝበሃልካ ንስኻስ ትኣትዎ ዘለኻ ናይ ለውጢ ምዃኑን ናይ ስራሕ ምዃኑን ናይ ዓወት ምዃኑን መጀመርያ ክትኣምን ኣለካ። ኣነ እዚ ወዲ ሓወቦይ እንዲ ምስኡ ክኸውን ኣይደልን እዩ። ኣነ እዚ ዓርከይ እዚ መን ሽሙ ኣይፈቱን ምስኡ ክኸውን it doesn't matter። ዋላ ጸላኤ ይኹን ንስኻ ኣብዚ ኣለኻ ኣማኑኤል ንበልካ ኣማኑኤል ጸላኤ ይኹን ዋላ ኣነ the same mutual understanding mutual ዝኾነ ጥቕሚ ግን ኣለና። በቃ ናይ ጥቕሚ ኢና ንሕና ኬብ ንገብር ዘለና። ኣነ ንስኻን ዋላ ኣይንሰማማዕ፣ I don't care ብዛዕባኻ፣ you don't care ብዛዕባይ። እታ ጥቕሚ ግን ትረኽበና እያ። እንታይ እያ? እታ ቢዝነስ ጎልስ እዚኣ እታ መሰረት። ነዚኣ እንድሕር ሒዝካያ ኣለኻ፣ ነዛ ጥቕሚ እዚኣ እንድሕር ናይ ሓባር ሰሪሓ ኣነስ ካብታ ትካል እዚኣስ ወይ ከዓ ካብዛ ነገር እዚኣስ ብውሑድ 5,000 ክረክብ እየ ይብል እንድሕር ኮይነ፣ ምስኡ ስለ ተባኣስኩስ ናብኡ ዘእቱ ናብቲ ግሩፕ እንታይ፣ I don't know why፣ ኣይርዳእንን። ወይ ከዓ ንሱ ስለ ዘይፈትዋስ ኣነ ኣይከይድን። Doesn't matter። እታ ሚቹዋል ኣንደርስታንድ ትበሃል፣ እታ ጥቕሚ ትበሃል እንተ ሒዝካ፣ እንታይ እታ ጥቕሚ? You are in ሓበሻ ኤዱኬሽን ኢና ዘለና ኣሕዋት። Just money። ብዛዕባ ገንዘብ ኢና ንዛረብ ዘለና ኣብዚ። How to make money ኣብዚ ቻነል እዚ። ወይ ከዓ ብዛዕባ ኤዱኬሽን ትምህርቲ። ማኒ የድልየካ ደዋ? ዋላ ምስ ሰይጣን ዘይትሰርሕ። The same ንሱ ኣንደርስታንዲንግ እንታ ኦፕሬቲንግ ኣግሪመንት እንድሕር ኣንደርስታንድ ገይርዋ ክኸይድ ዝኽእል ኮይኑ፣ በታ ሕጊ ተቐይዱ ክኸይድ፣ ካብታ ሕጊ ሸተ እንተ ኢሉ ከዓ ተእትወሉ ጠበቓ ጌርካ ማለት እዩ። Who cares? ሓወይ ዝበሃል የለን፣ ዓርከይ ዝበሃል የለን። That's why ኣብቲ ናይ ሪል ኢስቴት ኣነ ፎካስ ዝገብረሉ ሓደ ኣታዊኻ ትፈልጦ ኢኻ። 20 ዩኒት እንድሕር ኮይነን ገዚእካ፣ 30 ዩኒት እንድሕር ገዚእካ ንስኻ ሲ ክንደይ እየን ዝካረያ? ናይ ሓደ ሸውዓተ ሰባት ባይ ዘ ወይ ዝሓለፈ ዝኾነ ኮንፈረንስ ነይሩና። ሸውዓተ ሰባት ክገዝእዋ ደልዮም ን20 ዩኒት ማለት ስማቶም ስለ ዘይትፈልጦም መን እዮም ክዛረብ ይኽእል እየ። ዓብዪ ተመክሮ እዩ። እቶም ሰባት እዚኣቶም 850,000 ኣዋፂኦም። We did go analyze ጌርናዮ ነቲኣ ገንዘቦም ኣዳልዮም ክሳብ ክንደይ ክረኽቡ ይኽእሉ በቲ ዘዋፅዎ ንሳቶም ፐርሰንተጅ እንድሕር ንኣብነት ሓደ 100,000 ኣዋፂኡ እቲ ሓደ maybe 20,000 ከዋፅእ ይኽእል እዩ። Just divide maths ይሰርሖ። እዚ maybe 5% ክረክብ ይኽእል እዩ፣ እዚ maybe ከዓ 20% ክረክብ ይኽእል እዩ ማለት እዩ። ከምኡ ጌርና ኩሉ ሴት ኣፕ ጌርና እዞም ሰባት እዚኣቶም ኣነ እሳ እታ ዓቕመይ ንሳ ይኽበኩም ካብኡ ግዝእዋ ትግዝእዋ ንዓኹም ምልከት I don't know እንታይ ገይሮም ኣፍልጦ የብልን። ሕጂ እንታይ እዩ ዘለኹ ደቂ ከባቢ እዮም ደስ ይብለካ፣ ፋለጡ እዮም ደስ ይብለካ። ዋላ ዘይፋለጡ እንተኾኑ እውን እዚኣ ከተስርሖም ትኽእል እያ። እታ ኦፕሬቲንግ ኣግሪመንት ትበሃል ጠበቓ ኣብ ጥቓኹም ናይ ቢዝነስ ሰርች ጌርና ሓጊዝናዮም ኣብዚ ከባቢ ከይድኩም ኣብኡ ኣስርሕዋ። ዘድልየኩም ኣብ ነጥቢ ምልዎ። ዋላ ኣነ እንተመይተ ኸ መን እዩ ክወርሶ ዝብል ኢኻ ተእትዎ። እንተ ተባኢስና ኸ መን እዩ ክወርሶ ክትብል ኢኻ ተእትዎ። እዚ ኣነ እንድሕር ሓንጎለይ ሓሳበይ ቀይረ ድሕሪ ዓመት ከመይ ገይረ ይወፅእ እብል ኢኻ ተእትዎ። ትስምዓት ነጥብታት ኢና ከተእቱ ትኽእል ማለት እዩ። So እቲ ናትካ ፊሎሶፊ እቲ ፋይናንሻል ጎልን ጥራይ ክህልወካ ኣሎ። ኣፍልጡ ኣዚ እዚ ሰለስተ ነጥቢ ማለት እዩ። Financial know how the money works። ኣብ ኩሉ ኤርያ ክትሰማማዕ ዘይክትክእል ትኸውን ኢኻ። ግን ሓንቲ እንታይ ድማ ቢዝነስ ጎል ኣለካ ዲ፣ ዕላማ ኣለካ ዲ፣ ገንዘብ ሜክ ክትገብር ዲኻ ናብታ ግሩፕ እዚኣ ትኣቱ ዘለኻ ማለት እዩ። መን ክኸውን ይግብኦ? መን ክኸውን ይግብኦ ናትካ ፓርትነር? ከምኡ ዝበልና ስኪሊስት ተመራፂ ኢና ኢልናዮ፣ ክኢላታት ብሞይኦም ብገሎም። It's okay፣ ኣብኡ የለና። ግን እንታይ the same mission ዘለዎ፣ the same ዕላማ ዘለዎ፣ በቃ እንደገና ሲሚላር ዝኾነ ፋይናንሻል ጎል ዘለዎ ምሳኻ፣ እዚኦም ሰባት እዚኣቶም ጥራሕ እዮም ክኾኑ ዝኽእሉ። ደስ በለስ ምስ ብርሃነ ኢንቨስትን ይምህር እዩ፣ ናይ ስታክ ይምህር እሞ ፓርትነር ክትከውን ትኽእሉ። Yes, he know about money. I can ክኸውን ይኽእል፣ ፀገም የለን። ክንበኣስ ንኽእሉ ከጋጥመና ይኽእል፣ ግን we know how to solve፣ ክንፈልጦ ንኽእል ኢና። ምክንያቱ ኦፕሬቲንግ ኣግሪመንት ሶልቭ ክገብረና ይኽእል እዩ። The same ጠቕሚ ክህልወና ይኽእል እዩ። ሕጂ ነቲ ሓደ ከዓ እንድሕር ዘይፈልጥ ኮይኑ ብዛዕባ ፋይናንስ ሃንደበት ዝኣትዎ እንድሕር ኣልዩ መጀመርያ ክመሃር ክኽእል ኣለዎ። ንእሽተይ ኣፍልጦ ክትቦ ኣለካ። ከምዚ ይሰርሕ፣ ከምዚ ይሰርሕ፣ ብሕልፊ ምስ ኣተኻዮ ገንዘብ እውን ዘይክትረኽበሉ ትኽእል ኢኻ። ከምዚ እውን ክኸውን ይኽእል እዩ። ብዙሕ ናይቲ ኣፕ ኤንድ ዳውን ማለት እዩ። ንኣብነት ናይዞም ዝበልኩኹም ሰባት 2-3 ዓመት ገንዘብ ዝበሃል ሪተርን ዝበሃል የብልኩም ኢና ካልኩሌት ጌርናዮ። ምክንያቱ እቲ ዝመፀ ገንዘብ ነቲ ክገዝእዎ ደለዎ ምዕራይ ምፅጋን እውን ነይርዎ። ድሕሪኡ ተፀበዩ። ሕጂ ከም ደስ በለ ከም ዳኣሽሙ ምርጫ ከዓ ካብቲ ፅበዩ ኣኪብኩም ትረኽቦም በነፊት ካልኣይቲ እንተገዚእኩምላ ተመራፂ እዩ። So move on። ይሰርሑ እዮም ኩሎም። ገሊኦም ትራክ ድራይቨር እዮም፣ ገሊኦም ኡበር ዝውሩ እዮም፣ ገሊኦም ስሞል ቢዝነስ ዘለዎም እዚኣቶም ሙቭ እዮም ዝገብሩ ዘለዎም፣ ህይወቶም ይመርሑ ኣለዉ። ካብ ኣብ ባንክኦም ተቐሚጠን ነበረ 50,000 ደን 100,000 ደን ገለ ኣኪቦመን ነታ መስርሕ ጀሚሮማ ዘለዉ እዞም ሰባት እዚኣቶም። I hope ይኸዱ፣ ይዕወቱ፣ ሳክሰስ ይኾኑ። ፅባሕ ንግሆ ኣብነት ኮይኖም ኣብ ሓበሻ ኤዱኬሽን ይመፁና ንብሎም ንኣብነት ማለት እዩ። Who knows tomorrow ዋላ ሓበሻ ዘይመፅእ ኣብ ገለ ይመፁና ንሪኦም ንኸውን ናይ ለውጢ ንርኢ። So ቢዝነስ ፓርትነር ንክትረክብ takes time፣ ግዜ ዝወስድ ይሕዋት። ራሽ ዘይምዃን፣ ዘይምህዋኽ፣ እንተረጋጊእካ ምኻድ እቲ ቀንዲ ማለት እዩ። So ኩሉ ሻዕ ላየን ኣፕ ግበሮ። እንታይ እቲ ላየን ኣፕ ዝብለካ? እቲ ፋይናንስ ዝበሃል ኣፍልጦ ክህልዎም ኣሎ። እንደገና እውን this years this years this years ኣይክመፀናኒ፣ እዚ ኣይክመፀናኒ፣ እዚ ከምዚ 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 ክኸውን ዘሎ። ሕጂ ሓደ ሰብ 100,000 ስለ ዝሃበኒ ንዓይ፣ ኣነ እንድሕር ሰሪሐ ምስኡ ሲ ድሕሪ ዓመት ኖ ክትበኒ ኣለካ፣ ኣነ 10% ተመላሲ 10,000 ኣከባቢ ክመፃኩም ኢልካ ነርካ እንድኻ ኣኮርዲንግ ኣብ ካልኩሌሽን ደስ በላ 10,000 ኣብ ዓመት ክትእትወለይ ኣለካ ክብለካ ክእል እዩ። ኖ ኣይኮነን። There is something ምፅጋን ክህል ይኽእል፣ ምዕራይ ክህል ይኽእል፣ ካልእ ነገር ቬካንት ከጋጥም ይኽእል፣ ብዙሕ ነገር ከጋጥመካ ይኽእል። Just long term ናትካ ጎል ናትካ ጥራሕ ኢኻ ትሕዝ፣ እቲ ፋይናንሻል ጎል ናትካ ጥራሕ ኣፅንዕ። ቅድሚ ዝኾነ ዲል ምእታውካ፣ ቅድሚ ዝኾነ ኮንትራት ምእታውካ፣ ቅድሚ ዝኾነ ንሓንቲ ነገር ክትገዝእ ምእታውካ መጀመርያ ኣንደርስታንድ ነንሕድካ ክህልወካ ኣለዎ። በቃ ብጥብቂ ሞር ሚቲን ኣኼባታት፣ እቲ ትገብሮ ዘለኻ ዕላማታት ብንፅር ክብፀፍ ኣሎ። ብስምዒት ኣይኮነን እዚ ነገር ዝጅመር፣ ምክንያቱ ኣፍልጦ ስለ ዘይብልና። ኣፍልጦ ስለ ዘይብልና። Maybe ካሕሳይ ከምፅኦ ይኽእል እዩ። ጸዓዱ ኣለውን እኮ ከምዚ ዝገብሩ ይብል ነይሩ ሓደ ግዜ ማለት ሰሚዐዮ። ጸዓዱ ኣለውን እኮ ሓበሻ ክትኣትዉ ትደልዩ እንድሕር ኮንኩም ሲ ድልዋት እዮም። ገንዘብኩም ሒዝኩም እንድሕር መፂኹም ሲ ምዝኦም እውን ከተሓሕዘኩም ይኽእል የብለና ነይሩ ብሮከርስ ማለት እዩ። So they know this. ኣይፈልጡኻን እኮ ንዓኻ። ገንዘብ ሒዝካ ክትመፅኻ ወረቀት ኣላቶም፣ እታ ወረቀት ክቡኻ እዮም፣ ተወዲኣ ንሳ እታ ወረቀት ሒዝካ እያ ትኸይድ ማለት እዩ። ከምዚ ከይድና ኣብ ስታክ ኢንቨስት ንገብሮ ንበሎ ንኣብነት ምሽ ልክዕ። እዚ ግን ኮንትሮል ንገብሮ ባዕልና ኢንቮልቭ ንገብሮ ስለ ዝኾነ ጥራሕ እዩ። So ስለምንታይ እዩ እቲ ፓርትነር ኣግሪመንት ዘድልየና? እቲ ኣግሪመንት ሕጂ ናበይ ኢና መፅና? ናብቲ ወረቀት። እታ ወረቀት ስለምንታይ ተድልየና? Let me drink this coffee. ሰበይቲ ከይትኾሪ። Alright. ስለምንታይ እታ ወረቀት ተድልየና? ምክንያቱ እታ ኩልኻ መጀመርያ the same mutual የብልካን። ኣብ ኩሉ ማቴርያል እውን ዘይክትሰማማዕ ትኽእል ኢኻ፣ ግን ኣብቲ ወረቐት እንድሕር ኣትዩ ተሰማሚዕካ ትሓልፍ ኣለኻ ማለት እዩ። ክትፍርመሉ ክሳብ ዝኾንካ ኣብ ኢድካ ከዓ ንሳ ክትህልዋ ማለት እዩ። እቲ ኣውትላይን ንሱ ኣብኡ ዝግበር ሸር እዩ። ኣብ ኣውንታ መክሰብካ እውን ካብኣ ኢኻ ትፈልጣ። እንደገና ካልእ ሚሽን ኦፍ ናይቲ ቢዝነስ ካብኡ ይፅሓፍ እዩ። ቢዝነስ ጎልስ፣ ቢዝነስ ፕላን። ሶ ኣብኡ ከዓ ማዕረ ክንደይ ኣኼባ ትገብር፣ ኣብ ክንደይ ትራኸብ፣ ኩሉ ኮታስ ወርኪንግ ቱጌዘርስ ኣብኡ ኣሰራርሓ ኣለካ። ንስኻ እንድሕር let's say ንእሽተይ ግሮሰሪ እንድሕር ከፊትካ ንበሎ፣ ንስኻ እንድሕር ካብ ሰዓት 8 ናይ ንጎ ክሳብ 9 ትሰርሕ እንድሕር ኮንካ፣ ሶሪ፣ ካብ ሰዓት 8 ናይ ንጎ ክሳብ ሰዓት 4 ናይ ምሸት ትሰርሕ እንድሕር ኮንካ ኣብኣ ከዓ ክትፀሓፍ እያ። ብሓደ ሰዓት ክንደይ ኣቱ ኣብኣ ክትፀሓፍ እያ። መፂኡ ኣብታ ስራሕ ወይ ከዓ ኣብታ ድኳንካ ንሱ እንታይ ይሰርሕ ንስኻ እንታይ ትሰርሕ ከዓ ኣብኣ ከዓ ክትፀሓፍ እያ። ጅስት መሞያኻ በብቕዓትካ ከክእለትካ። ካልእ እቲ ፓርትነርሺፕ ኣግሪመንት ዝበሃል ሓደ ፕሮቴክት ይገብረካ እዩ። ሌጋል ዝኾነ ፕሮቴክሽን ኣለካ ንክልተኻ። በቃ ኣኮርዲንግ ቱ ፕላን ማለት እዩ። ብጣዕሚ ሕጋዊ ነገር ኢና ንብል ዘለና። ንሳ እንተዘየለያ የለኻ። ሶ እቲ ፍሬምወርክ ኣብኡ ትገብሮ ኣዝዩ ኣገዳሲ እዩ። ብጣዕሚ ኣዝዩ ጠቓሚ እዩ። ከመይ ጌርካ ኩሉ ሳዕ ንቆልሰኒ ከመይ ጌርካ ኣክት ከም ትገብር ኣብቲ ገዛ፣ ከመይ ጌርካ ሰዓት ክንደይ ሰዓት ክንደይ ኣቲኻ ትወፅእ፣ ሰዓት ክንደይ ኩሉ ነገር ትገብሮ ንጥፈታት ብምሉኡ እንታይ ኢለ the worst ክሳብ ሞት እየ። ኣነ እንተመይተ ንደቀይ ክተርፈለይ ወይ ናበይ ኢኻ ከተመሓላልፈለይ? ናብ ሰበይተይ ከተመሓላልፈለይ። ክሳብ ኩሉ ክሳብ ደቂቕ ክሳብ ዝነኣሰ ኣብኣ ትፅሓፍ ማለት እዩ። እዚ ከዓ ጠበቓ ዝሰርሖ እዩ። ኩልኹም ወይ ዝበልናይ ከዓ ክንደይ የጅምር ኣነ፣ ክንደይ እትየ፣ እቲ ሓደ ክንደይ እትዩ፣ እቲ ሓደ ክንደይ እትዩ፣ ሶ እቲ ኢንካም ጀነሬሽን ከ ክንደይ ክመፃኒ ይኽእል ከዓ ንዓይ ከዓ ኣብኡ ተፃሒፉ ኣሎ። ጅስት ኩሉ ኣብኡ ዘማልአ እዩ ማለት እዩ። ሶ ኣብታ ፓርትነርሺፕ ወይ ከዓ ኣብታ ኣግሪመንት ነዳልዋ እታ ኦፕሬቲንግ ኣግሪመንት OP፣ OP ክብላ እየ ኣነ ኣብዚ። እዚኦም ነገራት ክህልዉ ኣለዎም ብስነ ስርዓት ይብለና ዘሎ። እቲ ሮልስ ኤንድ ሪስፖንሲቢሊቲስ ዝበሃል ክህሉ ኣለዎ። ድሓን ሓደ ብሓደ ክመፅእ እየ። እቲ ኢች ፋይናንሳል ናይቶም ፓርትነርሺፕ ክህሉ ኣለዎ። Let's say ከክንደይ ኢኻ ተዋፅእ ዘለኻ። እቲ ኮሚትድ ቱ ዘ ቢዝነስ ክህልወካ ኣለዎ። ኮሚትድ ቱ ዘ ቢዝነስ ክብል ከለኻ ማለት ዋላ ሆሊደይ ሳንደይ ኢሎም ኣይሰርሕን እየ ክትብል የብልካን። በቃ ናትካ that's it, you gotta work ማለት እዩ። ማለት ሲ ንዓስ ደይ ኤንድ ናይት ብዛዕባኣስ ኮሚትድ ክትኮን ኣለካ። ኣብኡ ከዓ ፕሮቴክትድ ናይቲ ኣሰትካ ከዓ ክህሉ ኣለዎ። ኣብቲ ወረቀይታት እዩ፣ ኣብቲ ፎርማት እዩ። ንኣብነት እቲ ሮል ኤንድ ሪስፖንሲቢሊቲ ቴምፕሌት ክንኣቱ ስለ ዝኾንና ኢና እንታይ እንታይ ክህልዎ ኣለዎ። ሮል ኤንድ ሪስፖንስ ማርኬቲንግ፣ let's say ማርኬቲንግ ክንብል ከለና እንድሕር ኣፓርትመንት ገዚእካ ማርኬት ዝገብሩ፣ ኣብ ኦንላይን ከፊትካ ብዛዕባ ዌብሳይት ንእሽተይ ከፊትካ ከም ትካረ ከም ተብል ከምኡታት ክትገብር ኣለካ ማለት እዩ። ሾርት ኤንድ ሎንግ ሴልስ ማለት ምስ ገዛእካዮ እታ ትካልሲ ነዊሕ ዲኻ ክትፀንሕ ትኽእል፣ ክሸጣ ዲኻ፣ እዚታት እውን ፅሑፋት ክህልወካ ኣሎ። Finance is the most important, that's the money። እቲ ማናጅመንት ኮንስትራክት ክትገብር ኣለካ። ሶ ፕሮፐርቲ ሴልስ ሲምፕል ምዚ ክኸይድ ይኽእል እዩ ማለት እዩ። ፕሮፐርቲ ማናጀር ያስ። ቢዝነስ ዲቨሎፕመንት ዕብየት ከዓ ኣገዳሲ እዩ። ንሕና ኣብኡ ፕላን ክትእትዎ ትኽእል ኢኻ። ኦኬ፣ እዚ እንድሕር ጌርና ከዓ እዚ እዚ ክንገብር ንኽእል ኢና። Let's say ኣነ እንታይ እየ ዝብል ከምዚ ናይዞም ዝመፁ ደቂ ዝረኣኹም ላይክ ኢንስተድ ኦፍ እቲ ካሽ እንድሕር ጠቕሚ ሽግር ዘይብልኩም ኮይኑ ንስኻትኩም ካብ ናብ ፐርሰናልኩም ዝቕመጥ ዝምፅእ ሲ ሊቭ ኢት ኢን ዴር። ሶ ዲቨሎፕ ክትገብርዋ እታ ሓንቲ ዘላ ሲ ክልተ ክትገብርዋ ሲ ኣትሊስት 3 ይርስ ፀኒሕኩም እቲ ካሽ ረኽቦ ካብኡ ካሽ ፍሎው፣ እቲ ካሽ ፍሎው ተኣኪቡ ፀኒሑ ብኡ ደን እንተተኻኢሉ ነዚ ካሽ ፍሎው you can invest ኣብ ካልእ ነገር ኢንቨስት ጌርኩም ኣምፂኹም ካብ መቒልካ እንድሕር ሂብካዮ ነቲ ሰብ እዚ እንድሕር ተመቒሉ ደሓር ከዓ ኣዋፅእ ካብ ትብሎስ ብኣ ኮይና ኣብኣ ትፅናሕ። ብኣ በታ LLC ንሳ ብኣ ክሬት ኮይና ደን ድሕሪ 2 ዓመት 3 ዓመት ከምኣ ክንደግም ኢና። ሕጂ እንዳ ዓበኻ ኢኻ ትዓቢ። እዚ እንታይ ኩሉ ሻዕ ናይ ሎንግ ተርም ኢና ንዛረብ ዘለና። ናብ ናኻ እንድሕር መፅዩ ናባኻ ምስ መፀ፣ ናባኻ ምስ መፀ ድሕሪኡ ሃበኒ ክብለካ እዩ። ድሕሪ ኩሉ ነገር ከመሓላልፎ ኢኻ ማለት እዩ። So ካይመፀ ከሎ ኣብኡ ኣብታ ኣካውንት ተለና ኣብታ ኣካውንተንት፣ ፈራህ እንተኾንካ ኣብታ ናይ ባዕላ ናይታ ኣካውንተንት ናይታ ባንክ ዘላ ኣብኣ ኮፍ በል። ደፋር እንተኾንካ ከዓ ኣብ ስታክ ድዩ ኣብ ካልእ ካልእ ይፀንሕ ማለት እዩ። ኣብ CD ድዩ ዋላ ኣብ ቦንድ ድዩ ይፀንሕ። ኣብኡ ግሮው ገብር ይዓቢ እቲ ገንዘብካ ኣትሊስት። ንሽዑ 2 ዓመት 3 ዓመት ኮንካ ካልኣይ ትደግም። ደን ካብኡ ምስ ከድካ ሰለስተ ኣርባዕተ ገለ ምስ ተኸልካ ሽዑ ተመላሲ። ሕጂ እቲ ቢዝነስ ዲቨሎፕመንት ዝበሃል ዘሎ ንሱ እዩ እቲ ቀንዲ ማለት እዩ። እቲ ጎል ናትካ እዩ። ከምኡ እንድሕር ስምምዕ ኣሊካ ኣብ ሕልፊ ተመራፂ ማለት እዩ። እቲ ፋይናንሻል እዚ ብጣዕሚ ኣብዚ ፋይናንሻል ክጥንቀቁ ኣለኩም ኣሕዋት። ክንደይ ኮንትሪቢዩትድ ትገብር ኣለካ? እቲ ካፒታል ኮንትሪቢዩሽን ማለት እዩ። እታ መጀመርያ ትጅምራ ከም ወይ ዝበልና እንድሕር ሸውዓተ ሰብ ኮንካ ነ100,000 ሜይቢ ሓሙሽተ ሰብ ገሊኦም ከ 200,000 ከዋፅኡ ይኽእሉ እዮም። ገሊኦም ከ 50,000 ከዋፅኡ ይኽእሉ እዮም። It's depend. Then ሽዑ እታ 100% ናይታ ገዛ ኢኻ ዲቫይድ ትገብራ ናብዚኣ። Very easy. So ሪተርንኻ እውን ክሳብ ክንደይ ይኸውንን ኣብ ግምት ምእታው። ኩሉ ሻዕ እቲ ፋይናንሻልካ ሪቪው ክትገብሮ ኣገዳሲ እዩ። ፕሮፊት ዲስትሪቢዩሽን ዝበሃል ኣገዳሲ እዩ። ከርእየኩም እየ እታ ሳምፕል። ሳላሪ ኣለካ ድዩ ዝኽፈል ኣብኡ ክፀሓፍ ክኽእል ኣሎ። ኣብቲ OP ዲልስ፣ ኣውትሳይድ ዲልስ፣ ሪታየርመንት ጎል ኣለካ ድዩ፣ whatever፣ ሪስክ ቶለራንስ፣ ፋይናንሻል ዲሲዥን ሜኪንግ፣ እቲ ኢንቨስትመንት ፊሎሶፊ፣ እዚ ኩሉ ኣብኡ ክኣቱ ዝግብኦ እዩ። ምክንያቱ ምስ ጠበቃኻ ብምሉኡ ዘዳልዎ እዩ። ካልእ ከምኡ ዝበልና እቲ ኮሜንት ድኻ ንስኻሲ ክንደይ ሰዓት ትሰርሕ እንተሊኻ፣ ያ ክንደይ ሰዓት ንሰሙን ትሰርሕ? ዊክኤንድ ትሰርሕ ድኻ? ቫኬሽንካ ክትወስድ ትኽእል ድኻ? ሆሊደይ ሰንበቲ ሳንደይ ክትብል ትኽእል ድኻ? እዚ ኩሉ ብስነ ስርዓት ኣብኡ ክፀሓፍ ኣለዎ ኣብቲ OP። ኣሰት ፕሮቴክሽን very important። ኣሰት ፕሮቴክሽን ከዓ ሊያቢሊቲ ከምኡ ወይ ዝበልና LLC ማለት እዩ። ካልእ ታክስ ትሪትመንት፣ እዚ ከዓ ሊያቢሊቲ ካይትኽሰስ ብዝኾነ ሎውሱት ንካየጋጥመካ፣ ታክስ ትሪትመንት ከዓ ታክስ ከዓ መንግስቲ ወይ ከዓ ጋቨርንመንት IRS ከዓ ዘይግቡእካ እንድሕር ትሰርሕ ኮንካ መንግስቲ ከዓ ካይከሰካ ማለት እዩ። So እቲ ቢዝነስ ፓርትነርሺፕ ኣግሪመንት ቴምፕሌት ኢና ክንመፅእ። ሕጂ ቴምፕሌት ኣብነታት ኢና ክንመፅእ። ሕጂ ከመይ ጌርካ ተቆማ፣ ኩሉ ንብሎ ፀናሕና ኢና፣ ኣብኡ ክኣቱ ኣለዎ ዝብል ፀናሕና ኢና። እቲ ኣግሪመንት ኦፍ ፓርትነርሺፕ መጀመርያ እንታይ እንታይ ክህልዋ ግብኦ? ኩልኻ ሊስት ናይቲ ስማትካ ክህልዎ ግብኦ እዩ። ኦል ፓርትነር ኢንቮልቭ ዝገብሩ ብጣዕሚ ኮንትራት ትኣቱ እንድሕር ኮንካ ዴት ኦፍ ኮንትራት ክህልዎ ኣለዎ እዩ። መዓስ ኢኻ ኮንትራት ትኣቱ ኣለኻ፣ መዓስ ኢኻ ትሰማማዕ ዘለኻ ኣዘ ግሩፕ። ኩሉ ሻዕ ክትፈልዮ ኣለካ። ማናጀር መን እዩ፣ እንደገና ኣዘር ቢዝነስ ፓርትነር ከ መን እዮም? ደስበለ እንድሕር ማናጀር ትገብሮ ኣለኻ፣ ኣዘ ማናጀር ኦፍ ደስበለ ሓደ ትግደድ ኢኻ፣ ሓደ ክልተ ኣዘ ማናጀር፣ ካልእ ከዓ ቢዝነስ ፓርትነር። So ቢዝነስ ኤንድ ተርሚኖሎጂ ኦቨርቪው ከዓ ዝበሃል ኣሎ። እንታይ እዩ እቲ ፐርፐስ ኦፍ ፓርትነርሺፕ ማለት ኣበይ ናይ ፕሌስ ኢኻ ትገብሮ? ዝኾነ ኦብሊጌሽን ዝኾነ ፀገማት ምስ ዘጋጥሞ ከዓ ናቱታት ከዓ መግለፅታት ቀሊል እዩ ማለት እዩ። ትራንስፓረንሲ ኣገዳሲ ከም ወይ ዝበልና እቲ ሮል ኤንድ ናትካ ሪስፖንሲቢሊቲ ማለት እዩ። እዚኣ ከም ፎርማት ክትቀውም ዘለዋ እያ። ካፒታል ኮንትሪቢዩሽን ዝበልናዮ እቲ written out the amount each partner with a contribution of the business. Allocation of distribution ሕጂ እንታይ እዩ ዘሎ? እዚ ኩሉ ኣብኡ እዩ። ብብዓብዩ ከምዚ ገይሩ ተፃሒፉ እዩ ዝመፅእ። እቲ ዲስትሪቢዩሽን ማለት ዝመፃካ እዚ ገንዘብ ክትጅምሮ ከለካ እዩ። እዚ ግን ናባኻ ዝኣቱ እዩ ተመላሲ። ክሳራ ክኸውን ይኽእል እዩ፣ መክሰብ ክኸውን ይኽእል እዩ። ዋላ እታ ክሳራ እውን ክትመቐል ኣብዚኣ ኣሕዋት። ያ ዋላ ታክሲ at the end of the year ታክስ ሪተርን ክስራሕ እዩ በቲ LLC ማለት እዩ። በቲ ስኬጁዋል C እንድሕር ሪል ስቴት ኮይኑ ብኡ ተሰሪዑ ክመፅእ እዩ። So ሉዝ እንድሕር ገይራ እታ ካምፓኒ ብሎስ ጌርካ ክሰርሕ ኢኻ። ስፔሻል ሪል ስቴት ካይንድ ኦፍ ከምኡ እዩ ዝኾን፣ ምክንያቱ ነቲ ታክሲ ጠቕሚ ነቲ ፕሮፊታት ስለ ዘለዎ እቲ ዲፕሪሺየሽን ገለመለ ብጣዕሚ ሉዝ ዝገብሮ እዩ እሱ። So Finally, to discuss about the net cash ካብቲ from the operating ዝመፅእ ማለት sales and refinance። ሕጂ እዚ ኩሉ ኣብኡ ዝኣቱ እዩ። Record keeping ክህሉ ኣለዎ፣ accounting information ማለት እዩ። Bookkeeping በል፣ ዝኾነ ሪፖርት በል፣ ናይ tax return በል፣ ዝኾነ invoice በል። No፣ ኣነ ድሓን ፀገም የለን፣ cash ክህበ ክእል 500፣ ድሕሪ ፀገም የለን፣ ድሕሪ ድሓን ኣይትሕዊኒ ከምኡ ዝበሃል የለን። ካብታ ባንኪ ካብታ ጉባኣ እታ ቸክ ተፃሒፋ እታ ጉባኣ ትኸፍል። ካብ ጅባኻ ዝበሃል መስርሕ የለን። መጀመርያ ሓደ መጀመርያ confuse ትገብሮ ኣለኻ ነቲ LLC፣ ነቲ ሕጊ ትጥሕስ ኣለኻ። LLC ዝብል ኣዞም ኣሕዋት ኣብ ዘለኹም ብዛዕባ LLC ዝብል ክላስ ምሂረ ኣለኹ ቤና እሳ ረኣይዋ ኢኹም። ሕጊ ናይቲ LLC ትጥሕስ ኣለኻ መጀመርያ። ካልኣይ ነገር ከዓ confuse ክትገብሮ ትኽእል ኢኻ ነቲ ጉጅለ ነቲ groups። እቲ ባንኪ ብስነ ስርዓት ቸኩ ተፃሒፉ ብስነ ስርዓት ከይዱ ኩሉ ነገር accounting record ክኸውን ኣሎ። Managing structures፣ በቃ እቲ managing እታ responsibility እዚኣ ተቐንዲ እያ። ኣነ እንድሕር ኣብ accounting field ኣለኒ ኮይኑ ንኣብነት ኣብኣ ተፃሒፋ ከም manager ንዓይ እታ structure እታ role and responsibility ክሕዛ ክኽእል ኣለኒ። መን እቲ business plan handle ክገብሮ ዝኽእል? መን ናይ marketing materials ክኸውን ዝኽእል? Inventory ዘድልየካ እንድሕር ኮይኑ። So እቲ managing structure ንኩልኻ ይሕውሰካን። ስለዚ ፅባሕ ንግሆ እንድሕር ኣነ ብዛዕባ ናይ accounting ሓላፊ ኮይነ፣ ናታ bookkeeping recording ገለ እንድሕር ሓላፊ ኮይነ፣ ኣነ እንድሕር ኦዲት ክገብረኩም ምስ መፀኹ፣ ኦዲት እንድሕር ጌርኩም ንመፅእ እንድሕር ኣባላሽ ኣነ ተሓታት ጥራሕ። እጂ እቲ ጉጅለ ንዓይ ክሓተኒ፣ ዝቕፃዕ መቕፃዕቲ ክህልወኒ፣ በታ መቕፃዕቲ ክቕፃዕ ማለት እዩ። ኪንኡ ኣድሓኖም ኣብርሃም ንስኻ ንዓ ኣብኣ ኣይትእቶ፣ ናተይ ስራሕ ኣነሳ በቃ ኣይትእቶ። እቲ ሽግርና ዋላ ኣብዚ ኣብ መሪሕነት በላ community በላ ኣብ ገለ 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 ክትከይድ ከለካ እንታይ ኣሎ ሽግር መሲልኩም? እንስኻ እንድሕር ናይ ሓደ portion ሰራሕተኛ ኮንካ do it your own, don't involve ካልእ። እንተጥፊኡ ንሰብ እዚ ሕተትዎ። ናይ ፅሬት እንድሕር ኮይኑ እንተዘይፀርዩ ሕተቶ ብግቡእ። እቲ ክትሓቶ ከለካ ከዓ ንሱ ከዓ እቲ adult ክኸውን ኣለዎ። እንተጥፊኡ yes, I did it ኣሎካ እንድሕር ኮይኑ operating agreement ብኡ ዓብይ ነገር እንድሕር ኣጥፊኡ ኮይኑ ብኡ ክቕፃዕ ዝኽእል እንድሕር ኮይኑ ይቕፃዕ፣ ኣይተቐፅዐን ከዓ በቲ ግቡእ correction ገይሩ ተኣሪሙ ከዓ ይቐይድ ይቕፅል ማለት እዩ። ኪኑ don't just be ንዑ hassle ኣይትግበሮ። ንዑ ክሳብ ዝበኣሰካ፣ ክሳብ ዝፃረፈካ፣ ክሳብ ካልእ ዝኸውን ምስኡ ኣይትበኣስ። እንታይ እትወካ? ምክንያቱ ጥቕሚ እታ mutual fund ናይ ክልተኻ business ንብላ ዘለና እታ ትረኽባ 10,000 5,000 ንሳ እኳ እያ እታ ዝዓበየት ጥቕሚ። እታ ምፅውዋር ትበሃል እኳ እያ እታ ዝዓበየት ጥቕሚ። እታ ናይ ሓባር ስራሕ ንሳ። ንፍዓት ንኸውን ከምዚ ንእከቦ፣ ከምዚ ነብሎ፣ ከምዚ ንሰርሖ፣ ከምዚ ገንዘብ ንእክቦ። ሓበሻ ነፍሲ ወከፍ ሓበሻ minimum ልዕሊ 50,000 ኣብ account ኮፍ ኢሉ ኣሎ። ኣነ ንዕበሉ እሲኣ ክንጅምራ ኢና ኢለ እንድሕር እንተዝኸፍታ ክንደይ ሰብ ክመፅኻ ክብሉ? I don't think so። ይፈርህ እቲ ሰብ። ወላ ጀሚርካያ ፅባሕ ንጎ ከምዚኣ እንድያ ከምዚኣ እንድያ ጤንን እንድዩ ገለ። No, stop this. We gotta be adult። ነዚ 50,000 60,000 ኮፍ ኢሉ ኣብኡ disinflate በቃ እቲ እንታይ እዩ ዝኸውን ዘሎ? እቲ ገንዘብካ disvalued እዩ ዝኸውን ዘሎ። እቲ ናይ ዕድጉ ክዕድጎ ዝግብኦ ስቕ ኢሉ ኮፍ ኢሉ ዘሎ እቲ ገንዘብካ ወይ ከዓ እቲ ገንዘበይ ማለት እዩ። ምክንያቱ በይነይ ክገብር ኣነ ዓቕሚ ይብለይን፣ right? ውሕድ እዩ ገንዘበይ። ምስ 10 ግን ዓቕሚ ኣለና። ሓደ ሕብረተሰብ ይምዕብል ኣሎ። ክልተ ለውጢ ናይቲ ከባቢ ይመፅእ ኣሎ። ሰለስተ we can protect it። ኣብቲ community ንባዕልኻ you are king ክትከውን ትኽእል ኢኻ። እንድሕር ሓበሻ ከምዚ ጌርካ ዓቢኻ ብዙሕ ሰብ እውን ኣይክደፍረካን እዩ። Financial is number one። ቀዳማይ ጎል financial። ሓይሊ ስለ ዘለካ ቅልጥም ስለ ዘለካ ኣይኮነን። ንስኻ ቅልፅም ክህልወካ ይኽእል እዩ። እሱ ይኮነ ንዓኻ ሓይሊ፣ ብዚ financial እዩ ናትካ ቀንዲ ሓይሊ። ምክንያቱ whatever happen finance ኢኻ solve ትገብሮ። ጠበቃ ዲኻ ትገብር፣ ካልእ ዲኻ ትገብር፣ ካልእ ዲኻ ትገብር ማለት እዩ። ጉልበት ቅልጥም ስለ ዘለካ ኣይኮነን፣ ብዝሒ ስለ ዘለካ ኣይኮንካ ንስኻ። እንድሕር ዋላ ብዝሒ ጌጋ እንድሕር ጌርካ፣ እንድሕር ተኸሲስካ፣ እንድሕር ኣቢልካ ይገርቢ ክትዓኑ ትኽእል ኢኻ ኩልኻ። እንድሕር ፋይናንሻል ስትሮንግ ተዘይኮንካ። ኩሉ ፋይናንሻል ስትሮንግ ቤዚክ ነገር እዩ ኣሕዋት፣ መሰረት ናይ ዝኾነ ነገር እዩ። ኣብ ሓዳር ብሰንኪ ፋይናንስ ትፋታታሕ፣ ኣብ ዝኾነ ብሰንኪ ፋይናንስ፣ ኣብ ላይክ ቁፅሪ ይብሉ። ሰብኣይን ሰበይትን ኮፍ ኢልካ እንድሕር ንስኻ ገዛ ክራይ ክትከፍል ዘይትኽእል እንድሕር ኮንካ፣ ሞርጌጅ ክትከፍሎ እንድሕር ዘይትኽእል ኮንካ፣ ክስጎጋ ካብታ ገዛ ክትወፅእ ኢኻ። Just you fired. The worst እያ ንሳ ኣብ ህይወትካ። So እዚ ሲ ጠቕሚ እዩ፣ በቃ ክትፃወሮ ዘለካ እዩ። ነዚ እቲ ዝበለፀ ናይ ህይወትካ ናይ መፃኢን እዩ። ናብ ደቅኻ፣ ናብ ደቂ ደቅኻ ትራንስፓረንሲ እንዳገበረ እንዳተመሓላለፈ ዝመሓላለፍ መስርሕ እዩ እውን እዚ ኣሕዋት። ብዙሕ ኣብነታት ክነምፅእ ንኽእል ኢና ኣብዚ። ኣብ ሓደ ኣጋጣሚ ሲ ሓደ ነገር ክገዝእዎ ሓደ ሰባት ተኣኪቦም ከይዶም ሲ ህንዳውያን መፂኦም ብካሽ ገዚኦማ ንዓ። እቶም ሓበሻ ካሽ ኣይኮነን ዘለዎም። ኦኬ፣ ውሑድ ገንዘብ ነይርዎም ከይዶም። እቶም ህንዳውያን ግን ብጥረ ገንዘብ፣ I think so ልዕሊ ሚልዮን ድያ ጠቅ ኣቢሎም ከፊሎማ። They are a group። ኣብ ሓንቲ ገዛ 10 እንዳነበሩ እዩ። ንሕና ግን we don't do that። So እንታይ እዩ ዘለኹ? ንናትካ በባህልኻ ኣለካ፣ ግን let's learn these things out. Let's change ourselves out ማለት እዩ። So እዚ ኩሉ ናትካ ብቕዓት፣ ናትካ ጉዳይካ ምዃኑ ክትፈልጥ ኣለካ። Transfer of the interest outline፣ እቲ እንታይ እዩ ዝብለና ዘሎ? እቲ ኢንተረስት ናይቲ፣ ወይ ከዓ እቲ ጥቕሚ ማለት እዩ ብሓፂሩ። እቲ ኢንተረስት ክብሎ ከሎ እቲ ትራንስፈር ምግባር ማለት እዩ። So ናባኻ ከመይ ገይሩ ክሓልፍ ኣለዎ? Just allocation of the benefit ማለት እዩ ብሕፅር ዝበለ። So sale disagreement ኢምፖርታንት እያ እዚኣ። Sale disagreement ክብል ከለኹ ኣብኡ let's say እዛ ትካል እዚኣ ሒዝናያ ኣለና። ሰለስተ ሰብ ኢና። እቲ ሓደ ሰብ መፂኡ ኣነ ክወፅእ እየ ክብለካ ይኽእል እዩ። እንታይ እሞ ንሽጣ ክብለካ ይኽእል እዩ። እቶም ክልተ ከዓ ኖ ኣይንሸጣን ክትብሎ ትኽእል። እታ ዲስኣግሪመንት ዝበል ኣብዛ እዛ ሕጊ እዚኣ እንተልያ ሓይሊ ክወሃቦ የብሉን ንክሸጣ ነዚኣ። እቲ ዲሞክራሲ ኣገባብ ኢንዲቪጁዋል እንተኸይድካ ግን ኣብኡ ብስነ ስርዓት ድሕር ተፃሒፉ ወላ ሓደ ሰብ ንሽጣ እንተኢሉ ነታ ትካል ክንሸጣ ኢና ዝብል ፅሑፍ ዘሊካ ክሸጣ ኢኻ። ሓደ ሰብ እንድሕር ንሽጣ ኢሉ እቶም ክልተ ኣይንሸጣን እንተኢልና ከዓ ኣይትሸጥን እያ እታ ትካል። እንታይ ደኣ ከመይ ጌርና ነቲ ሰብ ግቡኡ ሂብና ክነውፅኦ ዝብል ኣብኡ ኻ ክፀሓፍ እዩ። ክትዕምፅ ኣይኮንካን ዘለካ። ገንዘብ ተሊና ገንዘብ ክንከፍሎ ኢና። ገንዘብ ተዘይብልና ልቓሕ ክንሓትት ኢና። ልቓሕ እንተዘይሃብና ከዓ ክንድዚ ዓመት ክፀንሓና ከም ዘለዎ እቲ ግቡኡ ክንህቦ ኢና። You know, there is a solution። ፈሊጥዋ እዩ ዝኣቱ። ኣነ 100,000 እንደ ሂበኩም እሞ ምስ መኽሰበይ ኣብ ሰዓት እዚ ኣፕሬዚ ኮይና 150,000 ኮይኑ ኣሎ ድሕሪ 3 ዓመት ክብለኩም ይኽእል እየ። 150 ዘይክህልወካ ይኽእል እዩ ካሽ። ካሽ ተሊና ክንህቦ፣ ካሽ ልቓሕ ተረኺብና ክንህቦ፣ ካሽ ክንህቦ እንተዘይክእልና ኸዓ ንክንድዚ ዓመት ብክንድዚ ወለድ ገንዘቡ ክንህቦ ንኽእል ኢና። Very easy. Solved። ፈሪምዋ እዩ ኣትዩ። ዋላ እንተኸሰሰካ ቤት ፍርዲ ንሳ እምበሺ ናይ ጠበቓኡን ናይ ጠበቓኻን እዩ ባዕሉ ክሕመሎ እንድሕር ንሳ እንዳፈለጥ እንተኣትይዋ እቲ ሰብ እሱ ማለት እዩ። ኖ፣ ካብቶም ክልተ ኸ ኣነ ክገዝኦ ክብለካ ይኽእል እዩ። ዓቕሚ ካሽ ንዕኡ ሂቡ ንሱ instead of ከክንደይ እዩ ዘለካ let's say ንበሎ ማለት እዩ። እንድሕር 33% ፀኒሑካ ሰለስቲኻ 33 ማዕረ እዮም ኮንትሪቢዩት ጌርና ኢና ንብል ዘለና ንኣብነት ማለት እዩ። Then ኣነ ድሓን ንዕኡ ክገዝኦ እየ እንተኢሉ ሰብዚ ካሽ ኣለዎ 150 ኣነ ክህቦ እየ እንተኢሉ ሃቦ፣ ንስኻ ሽዑ 66% መኽሰብ ኣለካ ናይታ ትካል፣ እቲ ሓደ ከዓ 33 ማለት እዩ። So somehow እዚ ዓይነት ኣግሪመንት እዩ ዘድልየካ ኣብኡ ማለት እዩ። Numbers easy። በቃ ክኣቱ ዘለዎ ነገር እዩ። ካልእ ኣመንድመንት፣ ኣመንድመንት ኣብቲ ኦፕሬቲንግ ኣግሪመንት ኣገዳሲ እዩ። ኣመንድመንት ኣብ ዝኾነ ማለት እዩ፣ ኣብ ዝኾነ ኣመንድመንት ናይ ኮሚኒቲኹም ሕጊ በሉ፣ ናይ ቸርችኹም ሕጊ በሉ፣ ናይ ማሕበር ተሊኩም ሕጊ በሉ፣ ናይ ዝኾነ እዛ ወርድ እዚኣ ኣገዳሲት እያ። ኣብ ዓመት፣ ኣብ 2 ዓመት፣ ኣብ 3 ዓመት፣ ኣብ whatever፣ ካብ 2 ዓመት እኳ ይረኣኹን፣ እስካብ 2 ዓመት ግን ኣብ 2 ዓመት፣ ኣብ 2 ዓመት ኣመንድመንት ክትገብሮ ትኽእል። ኣመንድመንት ማለት ምፅጋን፣ ምዕራይ፣ ምትዕርራይ ማለት እዩ ብሓፂሩ። 2 ዓመት ንሓደ ነገር ትኸይድ ጸኒሕካ፣ 2 ዓመት፣ ኣብቲ ውሽጢ 2 ዓመት ብዙሕ ክትመሃር ትኽእል ኢኻ። ኣብ መስርሕ ኢኻ ትመሃር ኣሕዋት። ኣብ ስራሕ ምስ ኣተኻ ካብ ዝያዳ ትመሃር። ብዙሕ ዕንቅፋታት ከጋጥመካ ይኽእል እዩ። ብዙሕ ስራሕ ከጋጥመካ ይኽእል እዩ። ኣብቲ ኦፕሬቲንግ ኣግሪመንትኻ ዘየለ ነጥብታት እንተሓዝካዮ ትኸይድ፣ ኣብ 2 ዓመት ኣመንድ ትገብራ፣ ተዕርያ። So እዚአን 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 ኣጉዲልና ነይርና ኢና፣ ምስ ጠበቓኻ ከይድካ መልኣልና። እዚአን እዚአን ከዓ ምስራሕ ከሊአናና እለየልና። ወላ ሕጊ እየ ዝዛረብ ዘለኹ። እዚኣ ተኣምን። እዚአን እዚአን ኣጉዲልና ነርና ወስኸልና። እዚአን እዚአን ግን ምስራሕ ዓንቀጽ ኮይነና ናዛ ጉዳይ እዚኣ ኸ እለየልና። ምንም ወይ ክትውስኻ ወይ ክትቅንስኻ። ፋይናል ክሻዕ ኸ ትፍርማ። Then another 2 years ከዓ ትኸይድ ማለት እዩ። So you can just ኣብኡ መንጎኻ እንድሕር ረኺብካ ከዓ ጽቡቕ፣ እንተዘይረኺብካ እንድሕር ከምቲ ዘለዋ እንድሕር ከይዳ ከዓ እታ ኣመንድመንት ከዓ ኣፕሩቭ ክትገብራ ከለኻ we no need change ኢልካ ክትዛረብ ኣለካ። ሻዕ ካልእ እቲ ኣድሚኒስትሬቲቭ ኮንሰርን ምሕደራ እዩ። በቃ ምሕደራ እቲ መሓዳሪ ኣገዳሲ ክኸውን ኣለዎ። እቲ መሓዳሪ በቃ እቲ ትውክሎ ሰብ ክልተ ድዮም ሰለስተ ድዮም፣ እዚኦም ብጣዕሚ well organized ዝኾኑ ሰባት ክኾኑ ኣለዎም። Well ከዓ መራሕቲ ከዓ ክኾኑ ኣለዎም። ሽዑ at the end of the page ናይታ ፔጅ ኩልኻ ሰግኒቸር ከድልየካ እዩ ማለት እዩ። ንኣብነት ናይ ሪል ኤስቴት ኣብነት የምፅእ። ከመይ ጌርካ ዲዞልቭ ትገብሮ? እንተ ተባኢስካ ከመይ ጌርካ ዲዞልቭ ትገብሮ? ንብሎ ፀኒሐ፣ እዚ ክደግሞ ጥራሕ እየ ዝኽእል። ከመይ ጌርካ ነታ ኣሰት ትማቐሎ፣ መዓስ ከም ትሸጣ፣ መዓስ ከም ትልውጣ፣ ከመይ ጌርካ ተውፅኦ፣ ነቶም ክልተ ዝበልናዮም፣ እዚ ኩሉ ኣብኡ ብፅሑፍ ከሎ። እታ ቢዝነስ ግን don't forget appraisal። ኣብታ ሰዓት ንሳ እታ ተባኣስካላ ግዜ ነታ ቢዝነስ ኣፕሪዝ ክትከውን እያ፣ ክትመፅእ እያ። ኣፕሪዝ ማለት ዋጋኣ ኣብታ ሰዓት እዚኣ ክሳብ ክንደይ ክሽየጥ ትኽእል። ዋጋ ኣብዛ ሰዓት እዚኣ ንስኻ ኣብ ዝሓለፈ ብ500,000 እንድሕር ገዚእካያ ነርካ፣ ኣብዛ ሰዓት እዚኣ ምስ ተባኣስካ ግን 700,000 ክሽየጥ ትኽእል እያ። Then ናይታ 700,000 ፕሮፊት እቶም ክንደይ እዮም ካብኣ ፋሕ ድዮም ክብሉ ደልዮም፣ ኩልኻ ድኻ ክትበኣስ ደሊኻ፣ ትፈላለ ደሊኻ፣ ክንደይ ሰባት እዮም፣ በኮሪን ነቲ ዝገበርካዮ መዕረቕን መፍለይን ብኣ ጌርካ ኣኻ ትመቕሎ ማለት እዩ። ኩሉ ሳዕ buying one partner out from said asset ከም ዋያ ዝበልናዮ እንታይ ኢና? እዚ 33% ድሕር ነይርዎ፣ እቲ ሓደ 33፣ እቲ ሓደ 33 እዚ ክወፅእ እንተኢሉስ ንስኻ እንድሕር ዓቕሚ ኣሊካ ገዚእካዮ ማለት እዩ። Very simple. How to dissolve ኣብኡ ክህሉ ክኽእል ኣለዎ። ሽግራትካ ብኸመይ ዕርቂ ትገብረሉ? እታ ኢኒሻል ዶኩመንትካ ኣገዳሲት እያ። ሕጂ እንታይ maybe ብዙሕ ሓዋወስ ይህሉ ይኸውን ኣሕዋት። ንምንታይ ግን እቲ ኦፕሬቲንግ ኣግሪመንት እንድሕር ሒዝኩሞ ንኩሉ ነዚ ዝብሎ ዘለኹ ስለ ዘማልኦ፣ እቲ ኣነ ዝህበኩም ዘለኹ ኣይድያ ካብ ተመክሮ ድዩ ካብ ዝረኣኽዎ ድዩ ነምፆ ስለ ዘለና ሽዑ ኮንስትራክት ክትገብሮ ኢኻ ንስኻ። ኣምፃልኩም እየ፣ ሳምፕል እውን ኣለኒ ማለት እዩ። ካብ very easy። So ምስኡ ዝኸይድ ዶኩመንትስ ኣሎ። ኣገዳሲ እዩ እዚ ዶኩመንትስ ምስቲ ዝበልናዮ ማለት እዩ። ሓደ እታ ናይ ዲዞልቭ፣ ናይ ምስ ተተባኣስካ ዲዞልቭ ትብል ዶኩመንት ክትህልዋ ናይ በይና እያ። ንግና ኣብ መንጎ ከይድካ 2 ዓመት 3 ዓመት ሓደ ሰብ ለሰይ ኮሚኒቲ ጀምር። ሕጂ ኣብ እስኻ ስሞል ዓዲ ኢኻ ዘለኻ፣ ንእሽተይ ኮሚኒቲ ጀምር። ሕጂ ብሰዓት እዚ ኮሚኒቲ ጀሚርካ ፅንሕ ኢሎም እንዳሃለዉ ትነገሮም፣ ንሕና ናብ ኮሚኒቲ ናይ ዓድና ንሕና ክንገብርና ክትብል ትኽእል ኢኻ። ዋላ 50 ሰብ ኩን 60 ሰብ ኩን ማለት ነጊርካዮ ደስ በለ ኣብኣ እንዳሃለዎ ሻዓ ጆይን ኣይገበረካን። ንስኻ ግን ከይድካ 2 ዓመት 3 ዓመት ፀኒሕካ ኣብቲ ኮሚኒቲ ዕቢኻ ኣለኻ። ነቲ ኮሚኒቲ ማለት ትካል ጌርካ ኣለኻ፣ ገዚእካ ኣለኻ ካብቶም ትጅምሩ። So ሕጊ ኣለካ ኣብዚ ደስ በለ ኣብኡ ሕጊ ከተምፅኻ። መጀመርያ ክንሓተኩም ከለና ኣብቲ ዓዲ እንተነርኩም፣ ሽዑ እንድሕር ኣብኡ ነርኩም ትሰርሑ እንተነርኩም፣ እንተሓቲትናኩም ሽዑ ድሕሪኡ ጆይን ክትገብሩና እንድሕር ኮንኩም ድሕሪ ዓመታት ኣኮርዲን ወይ ኩሉ ካብታ መጀመርያ መበገሲ ኢልና ዝኸፈልናዮን ዓመታዊ ኢልና ዝኸፈልናዮን ከፊልኩም እተው ኣብ ሕግኻ ከተእትዎ። ወይ ከዓ ክንድዚ ኣማውንቲ ደሓን ከፊልኩም ክትኣቱ ትኽእሉ ኢልካ ኣብ ሕግታት ጌርካ ከተብሎም ትኽእል ኢኻ። ኣብቲ ቢዝነስ ከዓ ልክዕ ከተእትዎ ከለኻ the same way ኢኻ ትጥቀም። ብናትካ ኣግሪ ዝገበርካዮ ብስምምዕካ ንሕና መ100,000 ኢና ጌርና ነዛ ቢዝነስ እዚኣ፣ ግን ሕጂ ቫሊ ክንገብራ ከለና ክንመቕላ ከለና ናይዚኣ ግን ከባቢ ከ200,000 ቫልዩ ኣለና ክትብል ትኽእል ኢኻ። ስለዚ 200,000 ሒዝካ እንድሕር ኣቲኻና ሕጂ ምሳና ጆይን ክትገብር ትኽእል ኢኻ ትብሎ ትኽእል ኢኻ። ኣፕሪዝ ትገብራ ንዓታ ትካል ሕውሶ። ምክንያቱ ኣይትፅላዮ። እቲ ዘሕለፍካዮ ገንዘብ ዘውፀኻዮ ኩሉ ነገር ጥራይ ንስኻ ክንደይ ከፊልካ ናብኣ ካብ ጅባኻ ኣብ ክንደይ ከፊልካን ኣብዛ ሰዓት እታ ቢዝነስ ከ ክንደይ ኣላን ክንደይ ኣሰት ኣለዋን እዚን ኩሉን ይድመር። 100,000 እንድሕር ከፊልካ ነርካ ኣብ ሰዓት ዘለካ ኣሰት ዘለካ ኢንቨንተሪ ዘለካ ነገር እንድሕር ዋንነትካ ብኣፕሪዝድ ብሕጋዊ ኮይኑ ከባቢ 250 እንድሕር ኣለ ይትመን ኮይኑ ብሰዓት እዚ 250,000 ሂቡ ብዛ ሰዓት እዚኣ ክኣቱ ዝብል እዕትዎ። ግሮው ኢኻ ትገብር ዘለኻ፣ ትዓቢ ኢኻ ዘለኻ ንስኻ፣ ትምዕብል ኢኻ ዘለኻ ንስኻ። ኖ ኣይነእትወና። ኖ just 250,000 ኢኻ እኮ ትረክብ ዘለኻ። ካልእ ክትተክል ኢኻ እኮ በታ ናቱ ቁሩብ ናትካ ሕውስ ኣቢልካስ ካልእ ክትተክል ኢኻ። ፖርሽን እዩ፣ ዲጂታል እዩ ዝወስድ ንሱ። በቲ ንሱ ምምፁ ዲጂታል ንሱ ክወስድ ናባኻ ከዓ ዲጂታል ክመፀካ እዩ ማለት እዩ። So think big, not small። ዓብይ ክትሓስብ ኣለካ። ምክንያቱ ፋይናንስ እንድሕር ንዛረብ ከለና we have to go far። 20 ዓመት፣ 10 ዓመት፣ 30 ዓመት far ዘይክንነብሮ ንኽእል ኢና። ደቅና ሞርታ ክነብርሉ። ኦኬ፣ ሶ ኩሉ እቲ ኣዲሽናል ዝኾነ ለጋል ዝኾነ ዶኩመንት ኩሉ ብጣዕሚ ኣዝዩ ብስነ ስርዓት ክህሉ ኣለዎ ማለት እዩ። ገለ ኤግዛምፕላት ክንጠቅስና፣ ኣሶሴት ዶኩመንት ማለት ተወሰኽቲ ዶኩመንታት። ኣብዚ ንኣብነት ቢዝነስ ፕላን፣ ከም ወይ ዝበልናዮ ቢዝነስ ፕላን ናትካ ክህልወካ ኣሎ። ኖ እዚ ክሳብ ክንድዚ እንተእትያ እዚ ክንገብር ንኽእል ኢና። ከምኡ ኮታስ ብዙሕ ነገር፣ ማርኬቲንግ ስትራተጂ ናትካ፣ ፋይናንሻል ዕብየትካ፣ ማዕበሊኻ፣ ሚሽን ናትካ ስቴትመንት፣ እዚ ኣድላይ እዩ። ቢዝነስ ፕላን ክህልወካ ፅቡቅ እዩ። ጆይንት ቬንቸር ኣግሪመንት ዝበሃል ከ ኣሎ። እሱ ከዓ ከም ወይ ዝበልናዮ እቲ ሸር ትገብሮ ነጥብታት እዩ። ክንደይ ዓመት እዩ፣ ከምዚ ድዩ፣ that's very easy። ኣብኡ ኩሉ ኢንክሉድ ዝኾነ እዩ። ብዙሕ ሞር ኤክስፕሌን ዘድልዮ ኣይኮነ። ጆይንት ቬንቸር ማለት ፓርትነርሽፕ ማለት እዩ ብሓፂሩ። ካልእ ኖቲስ ኦፍ ዊዝድሮዋል፣ ክትወፅእ እንድሕር ደሊኻ ኖቲስ ከም ወይ ዝበልናዮ እውን ክህልወካ ኣለዎ። ናይ ባዕሉ ዶኩመንትድ በይኑ ክህልወካ ኣለዎ። እቲያ ዓንቀፅ ክንድዚ፣ ዓንቀፅ ክንድዚ ከምዚ ኣልካ ትወፅእ ማለት እዩ። ሶ እዚኣ ሳይት እዚኣ ተጠቀምኩላ ሳይት እያ። ምናልባት ሞር ዲቴይል ተደሊኹም እዚኣ ሶርስ እዚኣ እንድሕር ሰርች ገይርኩም you can just find out። እሳ ንምንታይ እያ ደስ ኢላትኒ ንዓይ ካብዚአን ምስቲ ምትእስሳር ስለ ዝገበረትለይ ምስቲ ናተይ ተመክሮ ማለት እዩ። ብጣዕሚ ኢምፖርታንት እያ። እዚ ማለት ከምዚ ዓይነት ቤት ትምህርቲ ኮንካ ትመሃሮ መስሊ ግን ካብ ተመክሮኻ ኢኻ ትኣትዎ። ኦፕሬቲንግ ኣግሪመንት እንታይ እዩ ንፈልጦ ኢና፣ ተማሂርና ኢና። ኣሳይመንት፣ ቢዝነስ ፕላን ኣሳይመንታት ለፊዕናሉ ሰሪሕናሉ ኢና እንታይ ይመስል ማለት እዩ። ሶ ኣብነት እየ ከርእየኩም ሕጂ፣ ናብታ ኣብነት ክንመፅእ ኢና። I know ነዊሕ ቪድዮ ሒዘኩም ኣለኹ ግን I'm glad there is a lot of people. Thank you. ሸር ክህሉ ይግባኣን፣ I hope ይህሉ። ኦኬ፣ እዚ ኣብነት እዩ። ያ መምሃሪ ዝጥቀሙሉ ኣብነት እዩ። ካብ ጠበቃ እዩ ሰሪሕዎ። ግን ያው ከንብቦ ከለኹ ክሰርሓሉ ክጥቀመሉ ስለ ዝኾንኩ ኣነ ኣምፅኦ ዘለኹ ማለት እዩ። ሕጂ በዚኣ ልክዕ እዛ ንኸዳ ዘለና ክንዓፅፋ እሞ ደቀይ ከይመፁ። ሌስ ኦፕሬቲንግ ኣግሪመንት እያ እዚኣ። ኔም ኦፍ LLC ክትባ ትኽእል ኢኻ። ከም ወይ ዝበልና LLC ኔም እያ። እንታይ ኢኻ ትግባ ትህባ ብዝመረፅካዮ ማለት እዩ። ኣብዚኣ እታ LLC ኔም ትኣቱ። ስለዚ ኩሉ ከምኡ እዩ። ስኬጁዋል E፣ ስኬጁዋል A፣ ሜምበርስ ኔም፣ ፐርፐስ፣ ያ ኩሉ ትሪኦ ኣለኹም ብምሉእ። እንድሕር ከይና ፕሪንሲፕል ኦፊስ ኣበናይ ኣድራሻ እዩ እቲ ኦፊስካ፣ ኣጀንት ኣየናይ እዩ፣ ሜምበርስ ሊሚትድ ላያቢሊቲ እንታይ እዩ ስሙ፣ እቲ ካፒታል ስትራክቸር፣ ቮቲንግ ራይትስ ክትመርፅ ከተብል፣ ካፒታል ኮንትሪቢሽን እቲ ኩሉ ንዛረበሉ ዘለና ስኬጁል ኩሉ ዘለዎ እዚ ብምሉእ፣ ካፒታል ኣካውንትስ፣ ኦኬ፣ ቡክ ቤዝስ፣ በቃ ኖ ኢንተረስት፣ ኦኬ፣ ኖ ዊዝድሮዋል፣ ሪተርን ኦፍ ኮንትሪቢሽን፣ allocation of profit and loss ኣብቲ ኩሉ ንብሎ ፅናሕና። This is very good። ኣብዚ ኣሎ ሕጂ እዚ ክትውስኸሉ ንስኻ ኣብዚ ነጥብታት እዚ ከምዚ ጌርና ከምዚ ተጌርና ክንውስኸሉ ንኽእል ኢና፣ ከምዚ ጌርና ከምዚ ጌርና። ኣጥፊኣ እምበር እዛ ትስቕ ኢለ ኣብነታት ባዕለይ ዘእትኹሉ ነይሩ። I don't know why ክረኽባ ኣይከኣልኩ። ንሳ ማናጅመንት፣ so almost 20 pages እዩ። በዚኣ እያ ትስራሕ እታ ካምፓኒ፣ በዚኣ እያ። To remove manager with or without cases፣ ማናጀር ከመይ ጌርካ ተውፅኦ፣ to dissolve the company, to appoint, liquidate, officers, expense and company meeting, other businesses, standard of care, limited liability, and then, yeah, this is, yeah, restriction on transfer of the units. ከመይ ጌርካ restrict ትገብሮ? Okay, resign, declaration members, buy and sell agreement. So almost 20 page እዩ። እዚ ዝኾነ ናይ ባዕሉ sample matter of tax matters very important ኣለዎ። እቲ ዝስርሓልኩም ጠበቓ ዝስርሖ ዝግብኦ፣ ምክንያቱ ባዕልኹም ነዚ amendment ከምኡ ዝገልፆ ዝነበርና ህለካ ኣብዚ ባዕልኹም ትውስኽሉ ክህሉ ኣለዎ። ባዕልኹም ብጣዕሚ ክትውስኽሉ ኣለኩም። ስለዚ members ኣብ ሰለስተ ስቕ ኢሎም ፅኦም ዘለኹም ኣርባዕተ 10 ክትገብሮም ትኽእል ኢኻ። Schedule ናይ ሰለስቲኦም ገንዘብ፣ ንኣብነት initial ሓደ 151 contribute ገይሩ፣ እቲ ቁፅሪ ክልተ ሰብ 100,000፣ እቲ ቁፅሪ ሰለስተ 79። ስለዚ 100% የልዮ። እቲ 150 ዘዋፅአ 46% ኣለዎ፣ ምክንያቱ ዝያዳ እዩ contribute ገይሩ። እቲ 100,000 ከዓ 30፣ እቲ 79 ከዓ 20። Simple word ምምቃሉ ማለት እዩ። እዚ 151 ዝተመቕሎ ነቲ ኩሉ total contribute ዝገበርካ እዚ percentage ይመፀልካ። Very easy terms. If you want passive investors for long term ETF, mutual funds, index funds. Okay, this is just ኣብ ገለ እንዳምሃርኩ ከለኹ ዘምፀኹ። ስለዚ 151,000 እንድሕር መቒልካዮ ን330፣ ተን 330 ጥራሕ እንድሕር ተን ገንዘብ ዘድልያኻ ኮይነ ተን equal to just 46% ትረክብ ማለት እዩ። So ክንደይ ንዓኻ ትምልከተካ? እንታ ትምልከተካ ንሳ እያ። ወይስ ሎምስ ዋላ እታ ካልኩሌተር እውን ባትሪ ወዲኣ ትብለኒ ኣላ። እስቲ እቲ number ትኽክል ኣለኹ እንደ ኣለኹ እንደ calculate ገብሮ። Yeah, times 100. Okay, yeah, 45.75, 46. So ከምዚ ጌርካ ኢኻ እቲ portion ናይ ትግብኦ ትረኽቦ ማለት እዩ ብሓፂሩ። So እዚ 24 ንምንታይ ካብቲ profit በል፣ እቲ ሓላፍነት በል፣ እቲ responsibility በል፣ እቲ ኩሉ ነገር ሲ እዚ ሰብ እዚ ሲ ዝለዓለ 151 መጀመሪ ነታ ካምፓኒ ገይሩ ስለ ዘሎ ዝለዓለ መክሰብ ኣለዎ። ዋላ መክሰብ ጥራሕ ኣይኮነን፣ ዋላ ክሳራ ተኮይኑ እውን ዝለዓለ ከዓ ንሱ ይኸስር ማለት እዩ። ዋላ መበገሲ እንድሕር ለሰይ ነዛ paper እዚኣ ከተዳልዋ እንድሕር 2,000 ዘድልየኩም ኮይኑ ንሳ እዩ ዝኸፍል። ንሱ 40% ናይዚኣ ከዓ፣ no, sorry, 46% ከዓ ንሱ እዩ ዝኸፍል times ማለት እዩ። ነታ 2,000 ነታ መበገሲ ነታ paper ነዚኣ ክሰርሕ፣ ምክንያቱ ንሱ እዩ 46 ካብ ሚእቲ ዝያዳ ዝወስድ። Anything በዛ ናቱ ownership ዘላ ኣብዚኣ ብኣ contributed ብኣ እዩ ንሱ ዝኸይድ። ክሳራ እንድሕር ኮይኑ ከዓ 46፣ መክሰብ ተኮይኑ ከዓ 46፣ ወፃኢታት ድሕር ኮይኑ ከዓ 46። ኣብ management ድዩ ካልእ ከዓ the higher management ክህልዎ እዩ ንሱ። So I think so እዚስ እዩ። ኣብ next ና ሓንቲ ኣፓርትመንት ኣምፂና ከነምፅእ ኢና፣ ከመይ ጌርና contribute ንገብሮ ኣብነታት ከነምፅእ ኢና። That is all for the day, my friends. Thank you for watching. ኣብዚኣ ምፅናሕኩም ብልክዕ። Will you share a copy of the documents? Michael, yeah, ማለት ኣይ ናይቲ PowerPoint ዋላ እዚ ናይ ማይክል ሚካኤል ሳህለ እቲ PowerPoint ዋላ እቲ words እቲ operating agreement ኣይ ናይ document ኢኻ ደሊኻ እንድሕር ነጊርካኒ። So ገለ ናብ ሕቶ ተሊኩም። Okay, ንመፅእ። ንሕና ኤርትራውያን ኣብ ሳዕስዒት ኢና ንሓብር። ተስፊት፣ ንሕና ኤርትራውያን ኣብ ሳዕስዒት ኢና ንሓብር ኣብ ዝነኣሰ። Okay, yeah, ድሓን ካብ ሳዕስዒት ንወፃሉ ሜላት። By the way ሕጂ ፅቡቅ ነገር ብዙሕ ሕጂ ንባዕሉ ኣብዚ ሓበሻ education ክርኢ ከለኹ ሕጂ ካብ ሎምን ኣብ መጀመርያን ሕጅን ሲ ብዙሕ ለውጢ ይርኢ ኣለኹ። ኩሉ ሻዕ ነገር ብስማል ብስመል እንታይ ደኣ እቶም ንሕና ንብል ድዩ እቶም ንምህር ዘለና እቶም ነብል ዘለና ወይ ከዓ እቲ ጥራይ ክንሕለል የብልናን። We are working hard. ሰብ ይመፅእ ኣሎ፣ ይልወጥ ኣሎ፣ ብጣዕሚ ይልወጥ ኣሎ። We are so busy. ኣብ ኩዳ ጥራሕ ዕሰል ዝነበረ ሕጂ ፅቡቅ ለውጢ ክመፅእ ተስፋ ይገብር። ገለ ሕቶታት ተሊኩም ክምልስ። We should build a trust. Yeah, Thank you በሪ። ሓቂ በቃ እምነት እምነት እያ። እምነት ነታ እምነት ከዓ ጥራይ እምነት እውን ኣይኮነን። እንታይ ዳ ኣነሲ ግዙእ ናይ ሕጊ ምዃነይ ክፈልጥ ክኽእል ኣለኒ። ኣነስ ተጠቃሚ እየ፣ right? እንድሕር ተጠቃሚ ኮይነ ናይዛ operating agreement ናዛ ሸር ገይራ ነበርኩ ናታ ግዙእ እንድሕር ኮይነ ኣነ ምንም ምክንያቱ ጥቕሚ እያ። Tell me about it። ንስራሕ ክትከይድ ከለካ ንስኻ punch in ክግበር ክብሉካ ከለዉ ቅድሚ 15 ደቂቕ ገሊኦም ሰራሕተኛ ቅድሚ 15 ደቂቕ ሲ punch ይገብሩ ናብታ ስራሕ ናብታ ካምፓኒ ከይዶም። ንኻልእ ሰብ ናይታ ካምፓኒ ከዕብዩ እዮም ዝሰብ ሰባት እዚኣቶም ይኸዱ ዘለዉ። ቅድሚ 15 ደቂቕ ኣብ ሓደ ሆስፒታል ድሕር ሰርሕ ኮንካስ ቅድሚ 15 ደቂቕ punch in ትገብር። ንምንታይ? ንኸይትስጎግ ካብታ ስራሕ። ተሰማሚዕካ ኣለኻ። ሰዓት 8 ሰዓት ስርሐን ትፈልጥ ኢኻ፣ ናንሱ ሰብ ከም ትሰርሕ ትፈልጥ ኢኻ። ኣብ ነትካ ኣብ ጥቕምኻ ግን ኣብ ከምዚ ግን ረኣየ minus ኢኻ። ንሱ ሲ ናቱ ናይቲ ሰብ እንዳዕበኻ ኣሎ። እቲ ትኽፈሎ ዘለኻ ገንዘብ ንሰዓት ኢኻ ትርኢ ዘለኻ። ዝያዳ ግን ንስኻ ከም ትኽፈል ካብ ካልእ ገንዘብ ክትፈልጥ ክትኽእል ኣለካ። ዝያዳ partnership ኮንካ እንድሕር ሰሪሕካ ንስኻ ካብታ ኣብኣ ትኽፈላ just ሓንቲ unit ክልተ unit እንድሕር ጌርካ፣ unit ክብል ከለኹ ሓንቲ ኣፓርትመንት ማለት 10 ሰብ ኮንካ you just making more money. Very easy, very very simple. Especially ዘለናይ ዓዲ everywhere ወላ ኣውስትራልያ፣ ካናዳ፣ UK፣ everywhere corporation run ዝገብሩ። So yeah፣ እቲ በርየ ዝብሎ ዘሎ፣ yeah, we should build trust። በቃ trust ክህልወና ኣሎ። Yes, hello, hello, hello. Thank you, brother. Information seems informative. Thank you, thank you, thank you. ኣለኹ ምሳኻ ጥራይ ጀምር። Yeah, okay, will you share a copy of the document? Yeah, ማይክል ሳህለይ፣ I don't know ኣየናይ document እዩ። Please let me know. ተስፊት፣ thank you, thank you. This was great information. Thanks, Michael. Okay, thank you. ደስ በለ ፅቡቅ topic ኢልካ። Yeah, you should build trust. Yeah, thank you. So እንታይ ክንገብር ኢና ሕጂ? ኣብ ቀዳመይቲ ርእስና ትመፅእ። Let's make ሓንቲ unit ሓንቲ ኣፓርትመንት ክነምፅ ኢና። ንዓ ነታ unit ንሳ ኣምፂና ን10 ሰብ ድና ንሓሙሽተ ሰብ ድያ ክንደይ ከም ትመፅእ ክንደይ ከነብላ ናብኡታት ክንኣቲ ኢና። So I think so ንሱ እዩ ዘለና። I'm in Africa. How can I just be a small business owner in USA? Yeah, by the way, Michael, ኣብ ኣፍሪቃ እንድሕር ኮንካ small business owner ኣብ USA ክትከውን especially limit ኣለዎ። እቲ ቁፅሪ ሓዝክዎን ገንዘብ ክንደይ የድልየካ እምበር investor ኮንካ ናብዚ ዓዲ ክትመፅእ ትኽእል ኢኻ። እታ ቁፅሪ ኣይሓዝክዋን። I don't know፣ እቲ number የብለይ ናይ ክንደይ ኢኻ invest ክትገብር ዘለካ ኣብዚ ዓዲ። ሓደ ግዜ ሓደ broker እውን ኣውፂእዋ ሪኣ ነይረ። Search ክትገብራ ይደልየካ እዩ ማይክል። ንስኻ ሲ ኣብ ኣፍሪቃ ኮንካ ኣብ USA investor ክትከውን ትኽእል ኢኻ። እዞም ኩሎም ኣብ ቅድሚ ነዊሕ ዓመታት እዞም ኩሎም ኣብዚ ንሪኦ ዘለና gas station፣ liquor stores ካልእ ካልእ ካብ ህንዲ ካብ ካልእ ካልእ እዮም መፅኦም። እንታይ ገብሩ ነይሮም መሲልኩም? ብ100,000 ብ150,000 ሒዞም መፅኦም ኣብዚ ይኸፍቱ business፣ ኣብዚ ከፊቶም ይነብሩ፣ ወረቀት ይወሃብ ማለት ብከምኡ እዮም life ትገብሩ። ሕጂ ማይክል ፅቡቅ ትሕቶ ሓይትካ ዘለካ። I think so ከምፀ እቲ ሰብ እውን ይፈልጦ እቲ broker ከም ኢሉ ሓደ ግዜ post ገይሩ ነይሩ፣ ግን ጌጋ ቁፅርካ ሂበካ ወይ ከዓ ገለካ ሂበካ። ግን I need search እንድሕር ጌርካ ካብ ኣፍሪቃ ክንድዚ ገንዘብ ሒዝካ እንድሕር መፂኻ ኣብዚ ክትነብረሉ business ክትከፍት ትኽእል ኢኻ። ካልእ ንሱ እዩ። ካልእ if I can share the PowerPoint as well as your operating agreement. Yeah, እታ operating agreement is ናይ ናተይ ጠበቃ እዩ። I cannot፣ ምክንያቱ maybe ክጥቀምሉ ኣይደልን እየ ንሱ። I'm sorry። እቲ PowerPoint ግን ክበካ ክእል እየ፣ ፀገም ዝበሃል ኣይኮነን፣ ባዕለይ ዘዳለኹ እየ። So እቲያ ዝበልካያ ናይ ኣፍሪቃ ግን ካብ ኣፍሪቃ ጥራይ ኣይኮነን፣ ካብ ዝኾነ business ከም ሕቶ ክሕዛ እየ፣ ከም ወይ ኣብ lecture ድያ ክገብራ ወይ ገለ ክገብራ እየ። ድሓን ካብ ዝኾነ ዓዲ ናብዚ ሲ ክንደይ ይኸውን ገንዘብ የድልየካ ናብዚ መፂኻ business ክትውንን? Very important question. Okay, thank you, thank you, thank you, thank you, መንግስት። Thank you. If you can share the PowerPoint. Yes, I can give you the shot. Thank you from, okay, Mountain of Sweet, Virginia. Thank you, thank you. በቃ እሞ oh, easy ኣብ real estate ኣበይ ክትገዝእ፣ ኣብ ኤሮጳ ዶ ኣብ USA? Well, ኣብ ኤሮጳ ገለ እሞ low interest ኣሎ፣ 2.5% እዩ ዘሎ። ስለዚ just ከከም ዓድኻ እንዲ ዝውስኖ። ንስኻ ስደተኛ ኮንካ ወይ ከዓ ኣብ ካልእ ኮንካ ንዝብል ኣነ ናይ ኣሜሪካ ዝፈልጥ፣ ኣብ ኣሜሪካ ንክትገዝእ ሽግር ዝበሃል የብልካን ማለት እዩ። Let me share ሓደ share ዝገበረኒ ሎማዓንቲ፣ ፅንሕኒ share ክገብረኩም እየ። ሎማዓንቲ ሲ let me share this. ብጣዕሚ ሓደ ኣሎ ንፉዕ እዩ። He's moving ናብ ካልእ። Okay, like ማለት ሪል እስቴት ኢና ንዛረብ ዘለና። ከመይ ገይሩ እዩ ካብ 5 ሚልዮን ናብ 4 ሚልዮን ዝሰጋገር? Can I see? ሕጂ እንታይ very easy ሪኢኹሞ ኣብ 3 ዓመቱ ሲ ናይ like ሽዱሽተ ዩኒትስ ወናኒ ኮይኑ so far ከምዛ ዝረኣኹማ ከባቢ 40,000 ኣታዊ ገይሩ ብሪል እስቴት ጥራሕ 16 ዩኒትስ ይውንን ማለት። ሕጂ እቲ ጥቕሚ እዩ ዝገልፅ ዘሎ። ተምሃራይ ኮይኑ ናብዚ ዓዲ መፂኡ ካብ ኖርወይ። So ካብ ኖርወይ ኮይኑ ተምሃራይ መፂኡ he's gonna be ናይ 5 ሚልዮን ኢኩዊቲ ኣለዎ። ኢኩዊቲ ማለት ሃብቲ ኣለዎ ማለት እዩ። It's not cash on hand፣ ኢኩዊቲ እቲ ዘለዎ ፕሮፐርቲ እንድሕር ኩሉ ተደማሚሩ ሲ ናይ 5 ሚልዮን ይኸውን ሃብቲ ኣለዎ ማለት እዩ ብሓፂሩ። እንድሕር ተሸይጡ ኣብ ሰዓት እዚ ተተሸይጡስ ክሳብ ክንድኡ ክኸውን ሃብቲ ኣለዎ ማለት እዩ። ሕጂ እንታይ እዩ ዘለዎ ትሪኢ ኣለኻ። ድሕሪ 3 ዓመት ሲ እንታይ ክትገብር ኢኻ ኢልዎ። ኣብ ወርሕስ 100,000 ክኣቱ ይኽእል እየ ድሕሪ 3 ዓመት ይብል ኣሎ። ሕጂ ከባቢ 40,000 የእቱ ኣሎ። ድሕሪ 3 ዓመት ግን 100,000 እታ ንብላ ዘለና it's just transfer, that's it. Real estate is very sweet. ንመን? ነቲ ጠቕሙ ዝፈለጦ። Oh ኣይነበረን፣ sorry፣ ኣይነበረን ተኣሽሙ። Let me do that. Oh my goodness፣ ፅንሓኒ፣ let me do this. ድምፂ ይነበረን። My goodness. እስኪ ሕጂ። In real estate and have a proven plan to get there. Click below and watch the free training I made for you. How many property do you own today? I own six properties, six multifamily units. They are about 16 doors all over Washington State. How much equity do you think you have in all these property today? Around $5 million in equity. Damn! How much rent do you think you get from all your property gross every month? Between 35 to 40,000. What do you think you net after all expenses? About 10 to 12,000. Nice. When did you buy your ሕጂ ደሓን ካብኣ ክብለልኩም፣ ምክንያቱ ክንደይ ወኒኑ ወይ ከዓ ክንደይ ኢኩዊቲ ኣለዎ ንዝብል፣ ክንደይ ኣብ ሰዓት እዚ እንድሕር ተሸይጡ ክሳብ 5 ሚልዮን ይኸውን ሃብቲ ኣለኒ ይብል ኣሎ። ስለዚ እዚ ከባቢ 16 ዩኒት ኢልዎ። ክንደይ ይኸውን ኣታዊ ኣለካ ግሮስ ወይ ከዓ ንዝብል ዘሎ፣ ግሮስ ማለት ወፃኢታት ካየውፅኻ ማለት እዩ። ካብ 35 ክሳብ 40,000 ኣብ ወርሒ ኣለኒ ይብል ኣሎ። ካብዚ ካብ 35 ክሳብ 40,000 ክንደይ ኔት ካሽ ፍሎው ናባኻ ይመፅእ? ኩሉ ሙሉ ከፊልካስ ኣታዊኻ ማለት እዩ። ረእዮ፣ ኣታዊ ከባቢ 10,000 ይብል ኣሎ። The first rental property? About 3 years ago. What inspired ቅድሚ መዓስ ጀሚርዎ እዚ ቀዳመይቲ ዩኒት? ቅድሚ 3 ዓመት። ራእይዎ ራእይዎ፣ ካብ ኣብ ውሽጢ ቀዳመይቲ ዩኒት ዝገዝኣሲ ቅድሚ 3 ዓመት እያ። ኣብ ውሽጢ ካብ 3 ዓመት ክሳብ ሕጂ፣ ኣብ ውሽጢ 3 ዓመት ግን ናይ ሓሙሽተ you to start owning rental? I want to say freedom. It was my American dream to be able to do whatever I want to do, whenever I want to do. And I saw a way for me to not have to work all my life. Let's get real estate, let's get property, let's get the financial freedom that I would really, really want. Where did you learn how to invest in whole real estate? I'm still learning. So I joined ያ፣ ሪል እስቴት ኩሉ ሻዕ ስቲል ተምሃራይ ኢኻ ትኸውን። ኩሉ ሻዕ ሓድሽ ነገር ኣሎ፣ ኩሉ ሻዕ ይልወጥ እዩ። ስለምንታይ ኢኻ ናብዚ ኣቲኻ ንዝብል፣ ሙሉእ ዕድመይ ኣነ ክሰርሕ ኣይደልን እየ። Just I wanna stop working ማለት እዩ። ሕጂ እንታይ ዝብል ዘሎስ ኣብ ውሽጢ 3 ዓመት እንድሕር ክሳብ ክንዲ ዘእቱ ኮይኑ፣ እንደገና ከወናነ ናይ 5 ሚልዮን ኮይኑ he is using somebody's Somebody's man leverage ዝበልናዮ ሓደ ግዜ leverage ተማሃርና። Springboard. Springboard's been teaching me how to pay off my properties. I don't need 100 doors. I can keep what I have and pay them off. That will give me a lot more monthly income. What did you do before real estate? I was an international student. I came from Oslo, Norway, and I was studying my bachelor's here in Tacoma. And that was about 15 years ago, correct? Oh, yeah. What's your ultimate goal in passive income? $100,000 per month. And I'm going to do that in the next 3 years. ዕላማይ ካብ ሕጂ 100,000 ኣታዊ እዩ ዝብሎ ፓሲቭ ኢንካም። በቃ 100,000 ከእቱ እዩ መደቡ። ውዝ ኣብ ድሕሪ ሕጂ ካብ ዝመፅእ 3 ዓመት ይብሎ ኣሎ። 3 ዓመት ገይሩ እንድሕር ከባቢ 40,000 ግሮስ ኣለዎ ኮይኑ፣ just ኔት ከዓ ከባቢ 10 ኣለዎ፣ another 3 years እንድሕር ፀኒሑ ከዓ like 100,000 ሓቲ ማለት እዩ። That's a good one, right? And I know he will too. There it is. If you want to learn how to invest in real estate and have a proven plan to get there, click below and watch the free training. Yeah, anyway, it's okay now. ሳውንድ እንኳዕ ሰማዕኩሞ። ኣብ ዓመታዊ ኢንሹራንስ፣ yeah, thank you. This is how it is ማለት እንታይ ኣሕዋት፣ ኩሉ ሻዕ ንመሃር፣ ንዕበ፣ ንፍለጥ። ሽዑ ያ እዚ ኦፖርቹኒቲ እዚ መዓት ኦፖርቹኒቲ ንህሎ ማለት እዩ። ልክ ኣብነት እዩ ሰብ እዚ ካብ ኖርወይ ተምሃራይ ኮይኑ ናብዚ ዓዲ መፅዩ። ሲምፕል፣ ኖርወይ ክመፅዩ፣ ካብ ኖርወይ መፅዩ እዚ ኣብዛ ደረጃታት እዚኣ በፂሑ ኣሎ within 3 years ማለት እዩ። እንሽዑ ንሕና ከ ድሓን ክንድኡ ኢና ሓስኪ ካብ ሕጂ 3 ዓመት ሓንቲ ዩኒት ንሓስ፣ ሓንቲ ዩኒት 300,000 400,000 ንግዛእ። ከምኡ ኣይንኺድ ድሓን። ድሕሩ another 3 years ከዓ ካልኣይቲ ዩኒት ንወስኸላ እስኪ። So ካብኡ ሽዑ ብሕልፊ ክልተ ተበፂሕካ ካብኡ ንክትከይድ very easy. Thank you so much. I love you guys. I'm sorry ኣይነበረትን ድምፂ ኢልካኒ። ዋ ዓመታዊ ኢንሹራንስ ክሳብ ክንደይ ይኸውን ኖርማል ገዛ? Just an average, just ካብ ረዳኢ ናይ በብዘለካዮ ስቴት ይፈላለ እንዲ። ኣብ ድሕሪ ኣብ USA ኣለካ ካብ 1,000 ቅርሺ ኣሎ ገሊኡ፣ ዲፔንድ ስኮር ፊት እዩ፣ ዲፔንድ ሓድሽ ድዩ እቲ ገዛ፣ እንደገና ዘለካዮ ዚፕ ኮድ ውሕስ ድዩ። 1,000 ክትከፍል ትኽእል፣ 2,000 ክትከፍል ትኽእል። ኣን ኣቨሬጅ ግን ካብ 2,000 ንታሕቲ ክኸውን ኣለዎ ኢንሹራንስካ። ኣብታ ናይ ገዛ ኢንሹራንስ ዝብል ክላስ ተሪኢኹማ ንሳ ተኸታተልዋ ማለት እዩ። Yep, thank you. Sorry ምሴ ነይሩ፣ ምሴ ብርሃን እሞ gotta go guys። ሕቶ ተዘይብልና ክንከይድ ኣኽለና። ሰንበት happy, enjoy your Sunday. Thank you so much. We love you all. So we'll come next time. Thank you. Good day. ሙሴ ብርሃነ፣ ምናልባት ነይሩ ኢኻ ኢልካኒ ዘለኻ፣ I don't know፣ ኣይሓዝኩኻን ኣለኹ። ምናልባት ሕቶ ተኺሩ ኮይና ግን ፀገም ኣይኮነን። ፅባያ ኢና። ባባይ፣ ብሩኽ መዓልቲ።